ኣብቲ እዚ ውሒዝ እዚ ዝበጽሖ ዘበለስ ኩሉ ዚወሳወስ ሕያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ክኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ። እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ሰንፈላኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቋምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ቀዳማይ ትምህርቲ፣ መርገም እንታይ እዩ? መበል 26 ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21፣ መልእኽቲ ያዕቆብ ሳልሳይ ምዕራፍ ፍቕዲ 1 ክሳብ 12። ሞትን ህይወትን ናብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሪኣ ኪበልዕ እዩ። ኣሕዋተየ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ፣ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና፣ ንብዘሎ ስጋኦም እውን ብኡ ኢና እነቕንዖ። እንሆ፣ መራኽብ ድማ ክንድዚ ዓበይቲ ክነሰንሲ፣ ብብርቱዕ ንፋስ እናተኸብከባ፣ ናብቲ ፍቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ፣ ብዓብዪ ነገር ትምካሕ። እንሆ፣ ንእሽቶ ሓዊ ክንደይ ዓብዪ ዱር ዘይተንድድ፣ ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ፣ ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ኪገዝኣ ኣይተኻእሎን። ንሳ ዘይትዓርፍ እክይቲ፣ ዘቐትል ሕንዚ ዝመልአት እያ። ብኣ ጌርና ንጎይታን ነቦን ንምርቕ፣ ብኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላ ዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተይ፣ ኦም በለስ ዶ ፍረ ኣውሊዕ ክትፈሪ ይከኣላ እዩ? ወይ ተኽሊ ኣውሊዕስ ፍረ በለስ? ከምኡኸ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ። ቀዳማይ ቆሮንቶስ ምዕራፍ 15 ፍቕዲ 55 ክሳብ 57። ወሞት ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ኣሜን። የሱስ ክርስቶስ ጎይታ እዩ። ሞት ብልሒ እንተሃለዎ፣ ሲኦል ዓወት እንተሃለዎ፣ ብልሒ ሞት ሓጢኣት እንተኾነ፣ ሓይሊ ሓጢኣት ከኣ ሕጊ እንተኾነ፣ ኣምላኽ ግና ብጎይታና ብየሱስ ክርስቶስ ዓወት ስለ ዝሃበና ስብሓት ንዘለኣለም ንስሙ ይኹን። ሃሌሉያ። ክደግሞ እየ። ሞት ብልሒ እንተሃለዎ፣ ወጊኡ ክቐትለሉ ዘኽእሎ ብልሒ እንተሃለዎ፣ ካብ ደቂ ሰብ ሓደ እኳ ንብልሒ ሞት ክምክቶ ዝኽእል እኳ እንተዘይሃለወ፣ ሲኦል ከኣ ሞት ብዝጓረተሉ እናተዓወተ ክነብር ዝኽእል እንተኾነ፣ ዓወት እንተሃለዎ፣ እቲ ሞት ዝወግኣሉ ብልሒ ድማ ሓጢኣት እንተኾነ፣ ካብ ደቂ ሰብ ንሓጢኣት ክስዕር ዝኸኣለ ኸኣ ሓደ እኳ እንተዘይሃለወ፣ ኩሎም ብሓጢኣት እናተሳዕሩን እናተወግኡን እኳ እንተሞቱ፣ ንሓጢኣት ዝሓየሎ፣ ሓይሊ ዝሃቦ፣ ብርታዐ ዝሃቦ፣ ንሓጢኣት ሓይሉ ዝኾነ ሕጊ እውን እንተኾነ፣ ንሕጊ ኸኣ ካብ ደቂ ሰብ ክሕልዎ ህርግድ እናበለ ዘመኑ ምሉእ ፍጹም ንሕጊ ሓልዩ ብሕጊ ክጸድቕ ዝኽእል ሰብ እኳ እንተዘይሃለወን እንተዘይተረኽበን፣ ነገር ግን፣ ሃለሉያ፣ ኣምላኽ ብጎይታና ብየሱስ ክርስቶስ ንኣና ዓወት ስለ ዝሃበና፣ ዓወት ኣብ ልዕሊ ሞት፣ ሃለሉያ፣ ዓወት ኣብ ልዕሊ ሲኦል፣ ሃለሉያ፣ ዓወት ኣብ ብልሒ ሞት፣ ሃለሉያ፣ ዓወት ኣብ ልዕሊ ሓይሊ ሓጢኣት፣ ሕጊ፣ ኣብ ልዕሊ እዚኦም ኩሎም ክንዕወት ኣምላኽ ብክርስቶስ የሱስ ዓወትን መጎስን ስለ ዝሃበና፣ ካብ ዘለኣለም ክሳዕ ዘለኣለም ኣለም ንኣምላኽ ስብሓት ይኹኖ። ሃሌሉያ። መን እዩ ትዕውት? እቲ ንሕጊ ብጻዕሩ ብገድሉ ክገብር ዘይከኣለ፣ ግን ኣብ ክንዳኡ የሱስ ክርስቶስ ሕጊ ፈጺሙ ዘጽደቖ ጻድቕ። ሃሌሉያ። መን እዩ እቲ ዓወት ዝረኸበ ሰብ? ባዕሉ ብሓይሉ ንሞት ክስዕር፣ ንብልሒ ሞት ከጉድም፣ ንዓወት ሲኦል ከንቱ ክገብር፣ ንህርፋን ሲኦል ከኮላልፍ ዘይከኣለ፣ ንሓይሊ ሓጢኣት መሊኡ ፈጺሙ ወይ ድማ ሰይሩ ክወጽእ ዘይከኣለ ምግዱር፣ ግን ብየሱስ ክርስቶስ፣ ሃሌሉያ፣ ሞትን ሓይሊ ሞትን እተመንዝዓሉ፣ መርሖ ሞት ተመንዚዕሉ፣ ሓይሊ ሞት ተሰይሩሉ፣ ዓወት ሲኦል ከንቱ ኮይኑሉ፣ ብክርስቶስ የሱስ እዚ ኩሉ ዓወት እዚ ክረክብ ዝኸኣለ፣ ብክርስቶስ ዝጸደቐ፣ ብክርስቶስ ዝኣመነ፣ ብክርስቶስ ውሉድ ኣምላኽ ክኸውን ዕድል ዝረኸበ ሰብ ንሱ እዩ ትዕውት። ንሱ ንስኻ ኢኻ። ንሳ ንስኺ ኢኺ። ሓይሊ ሓጢኣት ሕጊ ስለ ዝኾነ፣ ሕጊ ንዝገብርዎ ዘበሉ ኩሎም የጽድቖም ይብል መጽሓፍ ቅዱስ። ንስኻን ንስኽን ኣነን ግና ንሕጊ ክንሕሉ ኣይተኻእለናን። ስለዚ ከም ኩሎም እቶም ቀዳሞት ኣቦታትና ሞት ክንመውት፣ ሞት ድማ እናጓረተ ንመንጋጋ ሲኦል ክውፍየና ግዳያት ኮይንና ዝነበርና ሰባት ኔርና። ግና ስብሓት ንኣምላኽ ይኹን፣ የሱስ ክርስቶስ እቲ መድሓን መጺኡ። ኣፍ ሲኦል ዓጽዩ፣ ሃለሉያ። ሓይሊ ሞት ሰይሩ፣ ሃለሉያ። ንስርዓት ሕጊ ፈጺሙ፣ ብሕጊ ካብ ዕዳጋ መርገምን ሞትን ተሻይጡ፣ ገንዘቡን ጥሪቱን ንብረቱን ገይሩና፣ ሃለሉያ። ስለዚ ንሕና ኢና እቶም ዕዉታት። ስርሖም የሱስ ክርስቶስ ዝሰርሓሎም፣ ንሳቶም ክገብርዎ ዘይተኻእሎም ግብሪ ገይሩ ብግብሩ ዘጽደቖም፣ ብኸምኡ ጽድቂ ኣምላኽ ተቐቢሎም ዝጸደቑ፣ ንሞት ዝሃደሙሉ፣ ዘምለጡሉ፣ ንሲኦል ዘምለጡሉን ዝሰሓቕዎን ሰባት ብኣምላኽ ብየሱስ ክርስቶስ ጽድቂ ኣምላኽ ኮይኑ ብምግላጽ የሱስ ክርስቶስ ጽድቁ ዘልበሶም ሰባት እቶም ዕዉታት ንስኻን ንስኽን ኣነን ኢና። ንኣምላኽ ክብሪ ምለስሉ። እዚ እኮ እቶም ካባይን ካባኻትኩምን ብብዙሕ መገዲ ዝሓሹ፣ ብዙሕ ጻዕርን ገድልን ብምግባሮም መጽሓፍ ቅዱስ ዝመስከረሎም ኣቦታትና ክረኽብዎ ዘይከኣሉ ዕድል እኮ እዩ። ኣነን ንስኻን ኮፍ ኢልና ከለና ዝረኸብናዮ። ምንም ከይጸዓርና፣ ሓንቲ ነገር ከይገበርና፣ ብኸምኡ ብምእማን ብጸጋኡ ይጸድቁ ኢሉና። በቃ እዚ ኣዋጅ እዚ ተኣዊጁልና። ብኸምኡ ማለት ሓንቲ ነገር ከይገበሩ። ንብዙሓት ምርድኡ ዝኸብዶም ነገር እዚ እዩ። ትርጉም ክርስትና ኣይወሓጥን ዝብሎም፣ ዕልቅጥ ዝብሎም ንብዙሓት እዚ እዩ። ምኽንያቱ ካልኦት ብዙሕ ግብሪ ዝገበሩ ስለ ዝፈልጡ። ከምዝን ከምትን ገይሮም ተባሂሉ ዝምስከረሎም ብዙሓት ዓበይቲ ስለ ዝፈልጡ፣ ንሳቶም እኳ ክጸድቁ ዘይከኣሉ ምስናይ እዚ ኩሉ ግብሮምሲ፣ ንስኻ ኣበይ ዝወዓልካ ኢኻ? ኣየናይ ማሳ ሃሪምካ ኢኻ ንስኻ? እናበሉ ዘሽካዕልሉ ሓቆም እዮም። ምሽክዕላል እውን ኣይኮነን፣ ሓቆም እዮም። ምኽንያቱ ነቲ ኣእምሮ ርዱእ ዝኾነ ነገር ዝጸዓረ፣ ዝደኸመ፣ ዋጋ ዝኸፈለ ደኣ እምበር፣ ደቂሱ ዝወዓለ ክጸድቕ ይትረፍ ክምገብ ኣይክእልን እዩ። እታ ንዕለት እንጌራ ትኸውን እንጌራ እኳ ደቂሱ ዝወዓለ ክረኽባ ኣይክእልን እዩ። ዝጸዓረ እዩ እንጌራ ዝረክብ። እዚ ኣእምሮ ዝፈልጦ ሓቂ እዩ። ስለዚ በዚ መገዲ እዚ ክርኢ ከለዉ እቶም ከምኡ ኢሎም ምርዳእ ዝኣብዮም እምነት ክርስትና፣ ትርጉም ጽድቂ፣ ትርጉም ምድሓን እንታይ ምዃኑ ምርዳእ ዝኣብዮም ሰባት ሓቆም እዮም። ሰብ ዶ ባዕሉ ክርዳእ ይኽእል እዩ? እግዚኣብሔር ምርዳእን ምስትውዓልን ኣእምሮ እንተዘይሂብዎ። ንኣና እውን እግዚኣብሔር ስለ ዝገለጸልና እዩ ከምዚ ቀሊል ኮይኑ ተረዲኡና ዘሎ። ንኣና እውን ኣምላኽ ኣእምሮ ስለ ዝሃበና እዩ። ሳላ ትእዛዛትካ ኣእምሮ ረኸብኩ እኮ እዩ ዝብል ቃል እግዚኣብሔር። ትእዛዙ፣ ቃሉ፣ ሕጉ ሳላ ተገልጸልና። ቃልካ ንእግረይ መብራህቲ ንመገደይ ብርሃን እዩ ዝብሎ እቲ ቃል እኮ እዩ ኣብሪህልና። ንሕና ኣይኮንናን እኮ፣ ባዕልና ኣይኮንናን እኮ። ብክእለትና፣ ብጻዕርና፣ ብፍልጠትና ኣይኮንናን እኮ እዚ ምርዳእ እዚ ረኺብና ዘለና ብሩኻት። ንምክሓሉ ነገር እኮ የብልናን። ብዛዕባ ጽድቅና እንተኾነ ንምክሓሉ ነገር የብልናን። ብዛዕባ እዚ ረኺብናዮ ዘለና ምግላጽን ጥበብን ፍልጠትን እንተኾነ እዚ ንምክሓሉ ነገር የብልናን። እቲ ምግላጽን ጥበብን እግዚኣብሔር ስለ ዝገለጾ ጥራሕ እዩ። ብርሃኑ ሳላ ዘብርሃልና፣ ቃሉ ሳላ ተገልጸልና፣ መንፈስ ቅዱስ ሳላ ዘብርሃልና ክንርድኦ ክኢልና። እቲ ጽድቂ እውን እንተኾነ ብጻዕርናን ገድልናን ጾምናን ስራሕናን ኣይኮነን። ብኸምኡ ኣብ ባህ ዘብል ቦታ ዕጻ በጺሑና፣ ዘሐጉስ ርስቲ መጺኡና፣ ኮፍ ኢልና ከለና ከይደለናዮ ኣነ ደለኹኹም ኢሉና ባዕሉ። ኣነ ጸዋዕኩኹም ኢሉና፣ ንሱ ጸዊዑና ብስምና። ብስምካ ጸዋዕኩኻ ኢሉ ቃል እግዚኣብሔር። ስለዚ ብስምና ጸዊዑና። መኣስ? ገና ከይተወለድና፣ ኣብ ማሕፀን ኣዴኻ ከለኻ እዩ ዝብለና እቲ ቃል። ካብ ማሕፀን ከይወፃና ንሱ ፈሊጡና። ገና ኣብ ማሕፀን ከለና ደኪኑና። ነዚ ሎሚ ኮይንዎ ዘሎ ክንከውን ቀደም ርእዩልና። ስብሓት ንዘለኣለም ንስሙ ይኹን። እሞ ብዛዕባ እዚ እንታይ ክበሃል ይከኣል? ገና ኣብ ማሕፀን ከለኹ ንዝሓረየኒ፣ እዚ ሎሚ ረኺበዮ ዘለኹ ህይወት ክረክብ ቀደም ዝመደበኒ ኣምላኽ፣ ኣነ ሕጂ እዚ ዕድል ርስቲ እዚ፣ እዚ ዕጻ እዚ ረኺበ ኣብዚ ክመላለስ ምኽኣለይ ገና ካብ ቀደም ምዃኑ ክፈልጥ ከለኹ ነፍሰይ ኣብ ውሽጠይ ትመክኽ። ዝብሎ ስእን፣ ጀለምታ ንብዓት ይቕድመኒ። ነዚ ኣምላኽ እዚ ዘመነይ ጥራሕ ዘይኮነስ ዘርእየይን ሓድግታተይን ይገዝእሉ ጥራሕ ክብል የኽእለኒ። ካብዚ ሓሊፈ ክብሎ ዝኽእል ካልእ ስለ ዘየሎ። ስብሓት ንዘለኣለም ንስሙ ይኹን። ስለዚ ስምዕዎ ብሩኻት ኣሕዋተይ። ብዙሓት ብዙሕ ግብሪ ዘለዎም ክገብርዎ ዘይከኣሉን ክሓልፍዎን ክሰግርዎን ዘይከኣሉን ገደል እኮ እዩ ኣስጊሩና። ገደል ሞት ኣስጊሩና። ወሞት ኣበይ ኣሎ ሓይልኻ ኢሉ ዝፈከረሎም ኣነ ኣይኮንኩን፣ ንስኻ ኣይኮንካን፣ ንስኺ ኣይኮንክን። እቲ ኣብ መስቀል ተሰቒሉ ብሞቱን ሓይሊ ሞት ዝሰዓረ ጅግና የሱስ ክርስቶስ እዩ። ካብ ኣፍ ሲኦል፣ ካብ መንጋጋ ዲያብሎስ እኮ እዩ መንጢሉና። ኣታ ሲኦል ኣበይ ኣሎ ዓወትካ ኢሉ ዝፈከረሉ፣ ዝተጃሃረሉ፣ ጃህራን ፈኸራን ጥራሕ ዘይኮነሲ ረጊጹን ስዒሩን ኣብ ርእሱ ኮይኑ ዘውክዓሉ መን እዩ? እቲ ዝሞተ ካብ ምዉታት ከኣ ዝተንስአ፣ ንላዕሊ ናብ ሰማይ ናብቲ ዝመጸሉ ስፍራ ዝዓረገ፣ ኣብ የማን ኣቦ ተቐሚጡ ዘሎ፣ ንጸላእቱ መርገጺ እግሩ ክሳዕ ዝኾኑ ኣቦ ኣብ ልዕሊ ኩሉ ልዕሊ ዘበሎ ኣብ የማኑ ዘቐመጦ፣ ተመሊሱ ከኣ ንምድሪ ክፈርዳ ዝመጽእ ጅግና የሱስ ክርስቶስ እኮ እዩ። ሲኦል ኣበይ ኣሎ ዓወትካ ኢሉ ኣብ ርእሱ ረጊጹ ተዛረበ። ብልሒ ሞት ሓጢኣት ኢሉ፣ እወ፣ ብጽድቁ ንሓጢኣት ስዒሩ፣ ንሓጢኣት ከም ዘየሎ ዝገበሮ መን እዩ? እቲ ጻድቕ ሓደ ንሱ ወዲ ኣምላኽ የሱስ ክርስቶስ እኮ እዩ። ሓይሊ ሓጢኣት ሕጊ እዩ። ሓጢኣት ንኹሎም ሰባት እናወግአ ክቐትሎም ዝገበሮ፣ ዘሐየሎ፣ ዘበርትዖ ሕጊ እዩ ነይሩ። ሰባት ነዚ ሕጊ እዚ ክገብርዎ ብዘይምኽኣሎም ከኣ ብሓጢኣት ተወጊኦም፣ ግዳይ ሓጢኣት ኮይኖም፣ ንሞት ተወፍዮም፣ ብሞት ኣቢሎም ናብ ሲኦል ክኸዱ ምኽንያት ኮይንዎም ጸኒሑ። ነዚ ሕጊ ብሕጊ ዝሰዓረ፣ ካብ መጀመርያ ኣልፋ ኢሉ ክሳዕ መወዳእታ ኦሜጋ ክሳዕ ዝብል ኩሉ ጽሑፋት ሕጊ ፈጺሙ ንእግዚኣብሔር ኣቦኡ ዘኽበረ በይኑ ሓደ እንኮ የሱስ ክርስቶስ ጥራይ እኮ እዩ። ንኣይ ካብ ዕዳጋ መርገም ብመገዲ ሕጊ እዩ ተሻይጡኒ እምበር ብዓመጻን ብሓይልን ብቕልጽምን ኣይኮነን። እቲ ክኽፈል ዝግብኦ ዋጋ ከፊሉ እዩ ካብ ቤት ማእሰርቲ ውጺእኒ። ኣነ ባርባን ዝመስል ዝነበርኩ ይፈታሕ ተባሂሉ እተኣወጀለይ፣ ከምቲ ባርባን ቀታል ነፍስን መበዓዲ ከተማን ብምዃኑ ሞት ከም ዝግብኦ ሕጊ ሮማውያን ፈሪድዎ ዝነበረ ሕጊ ብሕጊ ኣብ ክንድኡ በጃ ኮይኑ ርእሱ ብምእታው ነቲ ቅታልን ሞት ዝግብኦ ብዓይኒ ሕጊ ምሕረት ዘይግብኦ ሰብን ምሕረት ረኺቡ ንግዳም ክወጽእ ኣብ ከተማ ክመላለስ ዝገበሮ የሱስ ክርስቶስ እዩ። ባርባን ምልክት ህይወተይ እዩ። ሕጊ ክገብር ብዘይምኽኣለይ፣ ሕጊ ክገብር፣ ንሕጊ ክሕልዎ ብዘይምኽኣለይ፣ ሕጊ ፈሪዱኒ፣ ሞት ይግብኦ ኢሉኒ፣ ሎሚ ጽባሕ ሞተይ እናተጸበኹ ቤት ማእሰርትን ዝነበርኩ ንዓይ፣ ንኣይ መታን ከውጽእ እዩ ናብቲ ቤት ማእሰርቲ የሱስ መጺኡ። ንሱ ናብ ቤት ማእሰርቲ ሞት፣ ናብ ሲኦል፣ ናብ ከብዲ ምድሪ ወሪዱ ንኣይ ኣውጽእዎ ኢሉ ውጽእኒ። ኣነ ክወጽእ ምልክት ናይ ምውጻእ ሓርነተይ ጽድቁ ከም ክዳን ካብ ዝባኑ ውጽኡ ንኣይ ሂቡኒ። ክረአ ከለኹ ኣብቲ ቤት ማእሰርቲ ጻድቕ ኮይነ ተራእየ። ክረአ ከለኹ ኣብቲ ደጌታት ሞት ጻድቕ ኮይነ ተራእየ። ምኽንያቱ ጽድቁ ስለ ዘለበሰኒ፣ ክዳን ጽድቁ ውጽኡ ንኣይ ስለ ዝሃበኒ፣ እሱ ዓሪቑ ንኣይ ስለ ዘለበሰኒ። ክርእዩኒ ከለዉ ፈራዶ ይርእዮምኒ። እቶም ፈራዶ እዚ ደኣ እንታይ ክገብር ኣብዚ ኣትዩ ኢሎም። ከምዚ ዝመሰለ ሰብ ኣቲና ኣይነበርናን፣ በየን ኣትዩ ኢሎም ተደናጊሮም። ንምንታይ መስለኩም? ክዳነይ ሪኦሞስ። እቲ ክዳን እቲ እተኸድነ ኣብቲ ቤት ማእሰርቲ ክኣቱ ኣይግብኦን ስለ ዝኾነ። ሃለሉያ። ከምዚ ዝበለ ክዳን ተኸድነ ሰብ በየናይ ኣትዩ? ከመይ ኢሉ ሓሊፉ? ኣይግብኦን እዩ፣ የሕትተና እዩ። ትፈልጡ ዲኹም፣ ነዚ ስእሊ እዚ ሓደ ኣብነት ክኾነኩም ዝኽእል ኣብ ግብረ ሃዋርያት ምዕራፍ 16 ተጻሒፉ ከም ዘሎ። እንታይ እዩ ዝብል? ጳውሎስ ናብ ቤት ማእሰርቲ ከእቱ ከሎ ከም መበዓድ እምነት ሮማውያን፣ ከም መበዓድ እምነት ኣይሁድ፣ ከም መበዓድ እምነት ደቂ ሰባት ተቖጺሩ ብብዙሕ ማህረምትን ብብዙሕ መግረፍትን ስቓይን ምስ ሲላስ ናብ ቤት ማእሰርቲ ተዳጒኑ ተደርብዩ። ኣብ ቤት ማእሰርቲ ምስ ኣተወ ግን እቶም ዝቐጥቀጥዎን እቶም ዝገረፍዎን ሓሊፎም ዝሃብዎን ኩሎም ሮማዊ ምዃኑ ሰሚዖም። ሮማዊ ምዃኑ ምስ ተሰምዐ ኣብ ልዕሊ እቲ ሓደ ሮማዊ ከምኡ ዝኣመሰለ ግፍዕን ከምኡ ዝኣመሰለ ድማ ዓመፃን ክግበር ዘይፍቑድ ስለ ዝኾነ ኩላ መንግስቲ ተነቕኒቓን ተናዊፃን። ስለዚ ብቕልጡፍ ኣውፅዎ ተባሂሉ። ከምዚ ዝመሰለ ሰብ ክኣቱ ኣይግብኦን እዩ። እዚ ዝወረደ ግፍዒ ነዚ ከምዚ ዝኣመሰለ ሮማዊ መንነት ዘለዎ ሰብ ኣይግብኦን እዩ ኣብ ዝብል ኣብ ክሲ ከይወድቁ መሊሶም ድማ ንሳቶም ከይጥቅዑ ኣዝዮም ፈሪሆም ቀልጢፎም ከውፅዎ ተጓይዮም። ኣይፋልን። ብሕቡእ ኣይኣተናን ብሕቡእ ኣይንወፅእን ኢና ኢሉ ጳውሎስ። ኣሰናቢድዎም። ራእዩ። ኣብ ቤት ማእሰርቲ ምስ መፁ ንበርባን ምስ ረኣይዎ ከምዚ ዝመሰለ ሰብ መን ኣትይዎ? ከመይ ገይሩ ክኣቱ ክኢሉ ኢሎም ክሳዕ ዝደናገሩን ዝሽበሩን ኮይኖም። ምኽንያቱ ጻድቕ ክኣቱ ከሎ ሓጥእ ኣትዩሲ ክወፅእ ከሎ ግን ጻድቕ ኮይኑ ስለ ዝወፀ። ንኸውፅዎ ምኽንያቱ ድማ ለቢስዎ ዝነበረ ክዳን ነይሩ። ምቅያር ለውጢ ናይ ክዳን ተኻይዱ ኣብቲ ቤት ማእሰርቲ። መን ምስ መን? የሱስ ክኣቱ እንከሎ ኣስተውዕልዎ ብሩኻት ኣሕዋተይ። ነዚ ሞት ኣበየሎ ዓወትካ ዝበሎ ቃል እየ ዝነገረኩም ዘለኹ። ሲኦል ኣበየሎ ብልሕኻ፣ ኣበየሎ ሓይልኻ ዝበሎ ቃል እየ ዝነገረኩም ዘለኹ። ከመይ ከም እተሰብረ ኣነ ከመይ ሓራ ከም ዝኾንኩ፣ ንስኻን ንስኽን ከመይ ሓራ ከም ዝኾንና እየ ዝነገረኩም ዘለኹ። የሱስ ክኣቱ እንከሎ ናብ ቤት ማእሰርቲ ሓጢኣተኛ እዩ፣ ስቐሎ፣ ስቐሎ ዝበሉ ቤት ኣይሁድ ነይሮም። ንኣታቶም ክረኣዮም ዘይከኣለ ግን ንሓደ ሰብኣይ ተራእይዎ ነይሩ። ቅድም ንሰበይቱ ተራእይዋ። ኣብ ነገር እዚ ጻድቕ እዚ ኢድካ ኣይተእትው ኢላቶ። ብለይቲ እግዚኣብሔር ዝገለጸላ ምስጢር ስለ ዝነበረ። ዳሕራይ ከኣ ነቲ በዓል ስልጣን፣ ሮማዊ በዓል ስልጣን ተራእይዎ። ብኹሉ ሸነኽ ጥራሕ ሰበይተይ ኢላቶ ዘይኮነሲ ኣገላቢጠ መርሚረዮ እየ። ኣገላቢጠ መርሚረዮ ግን ሓንቲ ኣበሳ፣ ሓንቲ ርኽሰት፣ ሓንቲ ጉድለት፣ ሃሌሉያ፣ የብሉን ኢሉ መስኪሩሉ። ጻድቕ እዩ ኢሉ መስኪሩሉ። ሃሌሉያ። መን? እቲ ሮማዊ በዓል ስልጣን። ኣስተውዕሉ እምበኣር። ጻድቕ ሰብ ድማ ኣብ ቤት ማእሰርቲ ምእታውን ምቕታልን ኣይግባእን እዩ። ብዓይኒ ሮማዊ ሕጊ ሮማ፣ ብዓይኒ ኣይሁድ እውን እንተኾነ፣ ጻድቕ ሰብ ኣብ መስቀል ኣይስቀልን እዩ። ኣብ መስቀል ዝስቀል ከታርን ዓማጽን ዝኾነ መርትዖ ዘለዎ ሰብ እዩ። ተጠንቂቕኩም ስምዑኒ ብሩኻት። ምስዚ ናይ ግብሪ ሃዋርያት ዝበልኩኹም ሓሳብ ጳውሎስ ዝኾነ ሮማዊ ብምዃኑ፣ ሕጂ ኸኣ እዚ ብዛዕባ የሱስ ዝዛረቦ ዘለኹ ጻድቕ ምዃኑ ኣተሓሒዝኩም ክትርእይዎ ስለ ዝደለኹ እየ። ስለዚ እቲ በዓል ስልጣን፣ ሮማዊ በዓል ስልጣን፣ ንሓደ ጻድቕ ሰብ ኣብ መስቀል ክሰቕሎ ሕጊ ኣይፈቕደሉን እዩ። ከሕትቶ እዩ። ምኽንያቱ ጽሑፍ ፍርዲ ብምንታይ ምኽንያት ከም እተኸሰን ከም እተፈርደን፣ ንናይ ሞት መስቀል ክፍረድ ዝገበሮ ምኽንያት ክሱ ክጸሓፍ ኣለዎ። እሱ ከይጸሓፍካ ኣይስቀልን እዩ። እንተሪኢኹም ኣብቲ መስቀል ናይ የሱስ ክርስቶስ ኣብቲ ላዕሊ ጽሕፈት ነይርዎ፣ ጽሕፈት ክሲ። ፈቲንዎ፣ ፈቲንዎ፣ ፈቲንዎ ስኢንሉ። ኣይሁድ ብዝበልዎ ግን ሰቒልዎ። ክሰቕሎ ከሎ ኣብ ላዕሊ እንታይ ጽሒፉሉ? የሱስ ናዝሬታዊ ንጉስ ኣይሁድ። ሃሌሉያ። ንጉስ ኣይሁድ፣ ክሱ ንጉስ ኣይሁድ ነይሩ። ክስቀል ዝግብኦ ኣብ መስቀል ዓማጺ ዝብል ጽሑፍ ክህልዎ ኣሎ። ዓማጺ ምዃኑ ግን ኣይመስከረን እቲ ንጉስ። እንታይ ኢሉ? ንጉስ ኣይሁድ። ሃሌሉያ። ሃሌሉያ። እምበኣር እቲ ንጉስ፣ ንጉስ ኣይሁድ ምዃኑ እዩ መስኪርሉ ንየሱስ። ጻድቕ ምዃኑ እዩ መስኪርሉ ንየሱስ። ጻድቕ ክኣቱ ይግብኦን እዩ ኣብ ቤት ማእሰርቲ። ስለዚ እንታይ ኮይኑ መስለኩም? ኣብ ቤት ማእሰርቲ ክኣቱ ከሎ እቲ ቤት ማእሰርቲ ክቕበሎ እንተኾይኑ፣ ሲኦል ክቕበሎ እንተኾይኑ፣ ገሃነም ክትቅበሎ እንተኾይና፣ ብሩኻት፣ ብመውግኢ ክውጋእ ኣለዎ። መውግኢ ሓጢኣት፣ መውግኢ ሞት ከ እንታይ እዩ? ሲኦል ሓጢኣት እዩ፣ ይቕሬታ። መውግኢ ሞት ሓጢኣት እዩ። ብሓጢኣት ተወጊኡ ናብኡ ክኣቱ ዘለዎ ሓጢኣተኛ ክበሃል ክኽእል ኣለዎ። ስለዚ ናብኡ ክኣቱ የሱስ ክርስቶስ ሓጥእ ክኸውን ነይርዎ። ናብ ቤት ማእሰርቲ ክኣቱ ርጉም ክኸውን ነይርዎ። ንሱ ግን ጻድቕ እዩ። እቲ ንጉስ እንታይ ኢሉ መስኪርሉ? ክግረፍ ከሎ ጻድቕ ኢሉ መስኪርሉ። የሱስ ክርስቶስ ንምንታይ ኣብቲ መስቀል ጥራዩ ከም ተሰቕለ ትፈልጡ ዲኹም? ክነግረኩም። ጻድቕ ኣብ መስቀል ክስቀል ስለ ዘይግብኦ፣ እታ ተኸዲንዋ ዝነበረ ክዳን ካብ መጀመርያ፣ እታ እልምቲ ክዳን፣ ሓጻቢ ይብለና መጽሓፍ ቅዱስ። ኣብ ምድሪ ሓጺቡ ከምኡ ገይሩ ከጻዕዱ ክሳዕ ዘይከኣሎ፣ ደቀ መዛሙርቱ ቋሕ ኢሎም ክርእይዎ ክሳዕ ዘይከኣሎም፣ ብኽብሪ ተለወጠ ክዳን ዝለበሰ፣ ጻዕዳ ሓቒቕ ዝመስል ክዳን ዝለበሰ ኮይኑ፣ ኣብቲ ኸረን ምልዋጥ ንደቀ መዛሙርቱ ከም ተጋህደሎም መጽሓፍ ቅዱስኩም ኬድኩም ረኣይዎ። እምበኣር ለቢስዎ ዝነበረ የሱስ ክርስቶስ እቲ ሕብሩ እቲ ዘንጸባርቕ ምዃኑ ኣብቲ ኸረን ምልዋጥ ክረአ እንከሎ ጽድቁ ይገልጸልና፣ ጻድቕ ምዃኑ ዝገልጸልና ጻዕዳ ክዳን ነይርዎ። ክስቀል ከሎ ኾነ ክግረፍ ከሎ እቲ ክዳን ተኸዲኑ ኣይተገርፈን። ክግረፍ ከሎ ቀይሕ ባርኖስ ከደንዎ እዩ ዝብለና መጽሓፍ ቅዱስ። ክዳኑ ቀንጢጦም፣ ጽድቁ ተቐንጢጡ እዩ ተገሪፉ። ጻድቕ መቕጻዕቲ ኣይግብኦን ስለ ዝኾነ ክርስቶስ ምእንታይ መቕጻዕቲ መታን ክቕበል ጽድቁ ኣውጺኡ እዩ ተገሪፉ። ሓጢኣተኛ ክመስል ዕርቃኑ ክኸውን ነይርዎ። እዚ ድማ ውክልና ምሳሌ ናይቲ ኣብ ገነት ኤደን ዝሓጠ ኣዳም ምሳሌ እዩ። ኣዳም ኣብ ገነት ኤደን ምስ ሓጠ ጥራዩ ኾነ እዩ ዝብለና መጽሓፍ ቅዱስ። ስለዚ ዝግረፍ ዘሎ እቲ ሓጥእ ኣዳም፣ እቲ ጥራዩ ዝወፀ፣ ዕርቃኑ ዝወፀ ኣዳም ምዃኑ መታን ክረአ ክርስቶስ ክዳኑ ክወፅእ ነይርዎ። ክዳኑ ኣውፂኦም ድማ ገሪፎም ቀይሕ ባርኖስ ከደንዎ ብለና መጽሓፍ ቅዱስ። ክስቀል ከሎኸ ክስቀል ዘለዎ ኣብ መስቀል ሓጥእ እዩ። ጲላጦስ ከም ዝመስከረሉ ጻድቕ እዩ። መጽሓፍ ቅዱስ ከም ዝመስከረሉ ጻድቕ እዩ። ኣቦ ከም ዝመስከረሉ ኣቐዲሙ ጻድቕ እዩ። መንፈስ ቅዱስ ከም ዝመስከረሉ የሱስ ክርስቶስ ጻድቕ እዩ። ሃሌሉያ። ኣነን ንስኻትኩምን ከም እንምስክረሉ ሎሚ ድማ ክርስቶስ የሱስ ጻድቕ እዩ። ኣብ መስቀል ግን ጻድቕ ኣይስቀልን እዩ። ስለዚ ኣብ መስቀል ክስቀል ከሎ ክዳኑ ቀንጠጥዎ ይብለና። ክዳኑ ቀንጢጦም ብዕጭ ኣውዲቖም ነቲ ክዳን ዕጭ ንዝበጽሖ ሰብ ሃብዎ። ሃሌሉያ። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ብዕጫ እምበኣር ዝበጽሓኒ ክዳን የሱስ ክርስቶስ ንኣይ ንሓጥእ ሰብ እዩ። እቲ ብዕጭ ተማቐልዎ ክዳን መን እዩ ተማቒልዎ ተልኩም ኣብ እግሪ መስቀል ይሕልው ዝነበሩ ሮማውያን እዮም። ሮማዊ ማለት ድማ ካብ ወገን ኣህዛብ ዝኾነ ጽድቂ ዘይግብኦ፣ ምድሓን ዘይግብኦ፣ ኣምላኽ ዘይብሉ፣ ኣብዛ ዓለም እዚኣ ብዘይ ተስፋ፣ ብዘይ ኣምላኽ፣ ብዘይ ግዝረት ዝነብር ህዝቢ እዩ። ኤፌሶን ምዕራፍ 2 ፍቕዲ 11 ረኣይዎ ክሳብ 18። ሓደ ካብ ወገን ኣህዛብ ዝኾነ ሰብ ኣይተገዝረን፣ ስለዚ ኪዳን ዘይብሉ ህዝቢ እዩ። ካብ ወገን ግዝረት እንተዘይኮይኑ ተስፋ ኣምላኽ የብሉን። ካብ ወገን ግዝረት እንተዘይኮይኑ ውሉድ ኣብርሃም ኣይኮነን። ካብ ወገን ግዝረት እንተዘይኮይኑ በረኸት የብሉን። ካብ ወገን ግዝረት እንተ ደኣ ዘይኮይኑ ኣምላኽ ዘይብሉ ብዘይ ኣምላኽ ዝነብር ህዝቢ እዩ። ነዚ ህዝቢ እዚ እምበኣር ዕጫ በጺሕዎ። ኣየናይ ዕጫ? ክዳኑ ክማቐል፣ ጽድቁ ክምቀል። ንስኻ መን ኢኻ? ካብ ወገን ኣህዛብ። ኣነኸ? ካብ ወገን ኣህዛብ። ንስኸ? ካብ ወገን ኣህዛብ። ወንጌል ቅድም ንኣይሁዳዊ ይግባእ ምስ ደፍእዎ ግን ናባይን ናባኻትኩምን ናብ ኣህዛብ ገጹ መጺኡ። እዚ ዕጫ በጺሑና። ግብርና ኣይነበረን። እምበኣር ኣብ መስቀል መድሓኒየይ ክስቀል ከሎ ክዳኑ ወዲቑ፣ ናብ መን? ናባይ ወዲቑ፣ ዕጫ በጺሑኒ። ኣብ ባህ ዘብል ቦታ ዕጫ በጺሑኒ። እረ ዘሐጉስ ርስቲ መጺኡኒ። ነቲ ዝምዕደኒ እግዚኣብሔር እባርኾ ኣለኹ፣ ብለይቲ እኳ ኮላሊተይ ይምህራኒ እየን ይብል ቃል እግዚኣብሔር። ስብሓት ንኣምላኽ ይኹን። እምበኣር ምድሓነይ ብዕጫ ዝበጽሓኒ፣ ብጸጋ ብኸምኡ ዕድል ዝረኸብኩሉ እተዓደልክዎ ዕድሎተይ ደኣ እምበር ኣነ ዝገብርክዎ ስራሕ ኣይነበረን። ኣነ እዚ ክዳን እዚ መታን ክቅበል፣ ኣነ እቲ ባርባን ነጻ መታን ክኸውን እቲ ክዳን ወጺኡ ንዓይ ተዋሂቡኒ። ክርስቶስ ክኣቱ ከለኸ ናይ ባርባን ክዳን ወሲዱ። እዚ ማለት እንታይ ማለት እዩ? ሓጥእ ኮይኑ ናብ መስቀል ኣትዩ። ኣብ መስቀል ዝስቀል ዘበለ ርጉም እዩ ተጻሒፉ ኣሎ እሞ ክርስቶስ በረኸት ኣብርሃም ንኣህዛብ ንኣና መታን ክኸውን ኣብ ክንዳና መርገም ኮይኑ ካብ መርገም ሕጊ ተሻየጠና ይብል ቃል እግዚኣብሔር። ስብሓት ንዘላለም ንስሙ ይኹን። ስለዚ መርገመይ ወሲዱ ንሱ ርጉም ኮይኑ ናብ መስቀል ኣትዩ። ኣነ ካብቲ መስቀል ወይ ካብቲ ቤት ማእሰርቲ፣ ካብ ሲኦል፣ ካብ ገሃነም መታን ክድሕን፣ ካብ ሞት መታን ክድሕን፣ ንሞትን ንሲኦልን ፈኪሩሎም ስዒርዎም መታን ናጻ ክገብረና ኣበይ ኣሎ ሓይልኻ? ሒዝካዮ ዝነበርካ ኣበይ ኣሎ ሕጂ? ወጺኡ ረኣዮ እናበለ ክፍክረሎም መታን ክኽእል ክዳኑ ሂቡኒ። ብዘይ ሕጊ ኣይውጻእን እዩ ካብ ሲኦል። ካብ ሞት ብዘይ ሕጊ ኣይውጻእን እዩ። ሕጊ የሱስ ክርስቶስ ፈጺሙ ክፍሊት ቅብሊት ዋጋ ሂቡ፣ እነሀ ኣነ በጃነት ናቱ ዕርቃነይ ወጽየ፣ እነሀ ኣነ መርገሙ ተኸዲነ ጸሊም ለቢሰ፣ ንሱ ግን ጻዕዳ ተኸዲኑ ኣሎ። ሕጂ ትሕዞ ትኽእል ዶ ኢልዎ። ሕጊ ከኣ ብዘይ ሕጊ ክስዕር ስለ ዘይክእል፣ ክወጽእ ካብ ቤት ማእሰርቲ ናጻ ዝገደፈኒ ክዳን ተኸዲነ ስለ ዝረኣየኒ እዩ። ክዳን እንታይ? ክዳን ጽድቂ። ክዳን ጽድቀይ መን እዩ? የሱስ ክርስቶስ። ንዕኡ ለቢሰ እየ ካብቲ ሕጊ ሒዙኒ ዝነበረ ማእሰርቲ ሞት ናጻ ወጽየ። ሞት ናብ ሲኦል ክጓርተኒ ተበጊሱ ጸኒሑ፣ ካብ መንጋጋ ሲኦል ናጻ ክወጽእ ዝኸኣልኩ ብሕጋዊ መገዲ እዩ። ሕጋዊ መገዲ እንታይ እዩ? ክርስቶስ በጃይ ሞይቱ ካብ ዕዳጋ መርገም ዋጋ ከፊሉ ስለ ዘድሓነኒ፣ ቅብሊት ምድሓን ደሙ ስለ ዝሃበኒ። ኣብ ዕዳጋ ከድኩም ሎሚ ክፍሊት ከም ዝኸፈልኩም፣ ወረቐት ረሲት ከም ዝወሃበኩም፣ ከፊሉ ዝብል ቅብሊት ከም ዝወሃበኩም፣ ደም የሱስ ክርስቶስ ተኸፊሉ ዝብል ቅብሊት ኣብ ህይወተይ ምልክት ገይሩ። ተኸፊሉ ዝብል ቅብሊት ኣብ ህይወትኪ ምልክት ገይሩ። እንታይ ተኸፊሉ? ዕዳ ሓጢኣት ተኸፊሉ። እንታይ ተኸፊሉ? መርገም ዋግኡ ተኸፊሉ። እንታይ ተኸፊሉ? ሞት ዋግኡ ተኸፊሉ። መን ሞይቱ? ክንዳይ የሱስ ክርስቶስ ሞይቱ። የሱስ ክርስቶስ ኣብ ክንዳይ ኣብ መስቀል ስለ ዝሞተ ዋጋ መርገም ተኸፊሉ እዩ። የሱስ ክርስቶስ ኣብ ክንዳይ ኣብ መስቀል ስለ ዝሞተ ዋጋ ሞት ተኸፊሉ እዩ። የሱስ ክርስቶስ ኣብ ክንዳይ ኣብ መስቀል ስለ ዝሞተ ዋጋ ሓጢኣት ተኸፊሉ እዩ። ዋጋ ሲኦል ተኸፊሉ እዩ። ሃለሉያ። ስለዚ ክሕዘኒ ዝኽእል ዋርድያ ሞትን ሲኦልን የለን። ኣይትወጽእን ኢኻ ኢሉ ክማጎተኒ ዝኽእል ዝኾነ ይኹን ሕጊ የለን። ብሕጊ የሱስ ክርስቶስ ካብ ትሕቲ ሕጊ፣ ካብ ባርነት ሞትን ሲኦልን ናጻ ስለ ዝገበረኒ። ኣብ ማእከል ኩሉ ዘመናት ክዛረበሉ ዝኽእል፣ ከርእዮ ዝኽእል ናጽነተይ ዝእውጀለይ ቅብሊት ኣለኒ። እሱ እንታይ እዩ? ደሙ። ሃለሉያ። ደሙ ካብ ሓጢኣተይ ስለ ዘንጽሃኒ፣ ደሙ ዕዳ ሞተይ ስለ ዝኸፈለ፣ ደሙ ካብ መርገም ስለ ዝዓደገኒ፣ እዚ ደም እዚ ደም ሓርነተይ ስለ ዝኾነ፣ ካብ ቤት ማእሰርቲ ከም ባርባን ሸናዕ እናበልኩ ወጽየ። ክወጽእ እንከለኹ ሽመይ ተቐይሩ ባርባን ኣይኮነን። ክኣቱ ከለኹ መበዓሊ ተባሂለ ነይረ። ክኣቱ ከለኹ ዓማጺ ተባሂለ ነይረ። ክኣቱ ከለኹ ሕጊ ዝመስከረሉ ሞት ዝግብኦ ሰብ ተባሂለ ነይረ። ክወጽእ ምኽንያተይ ግን ንሱ ስለ ዘይነበረ፣ ስመይ ስለ እተቐየረ፣ ብኡ ካልኣይ ግዜ ኣይጽዋዕን እየ። ቀደም ክኣቱ ከለኹ ርጉም ተባሂለ፣ መርገም ከኣ ሞት ጋር ፈሪዱኒ ነይሩ። ሕጂ ግን ብሩኽ ተባሂሉ ሽመይ ተቐይሩ። ሃሌሉያ። ሽምካ ተቐይሩ እዩ፣ እታ ሰብ ሽምኪ ተቐይሩ እዩ ሓብተይ። ንስኺ ብርኽቲ ኢኺ። ንስኻ ብሩኽ ኢኻ፣ ርጉም ኣይኮንካን ዛጊት። ዋጋ መርገም ብደም የሱስ ስለ እተኸፍለ፣ መርገም ዝበሃል የብልካን፣ የብልክን፣ የብለይን፣ የብልናን። ሃሌሉያ። ስሙ ንዘለኣለም ብሩኽ ይኹን። ሽመይ የሱስ ክርስቶስ ቀይሩለይ ከሎ፣ ካልኣይ ግዜ ብባርባን ብርጉም ክጽውዑኒ ዝኽእሉ ሰባት የለውን። እንተበሉ፣ ምስት ኣቢለ ካብ ኣፍ ልበይ፣ ምስት ኣቢለ ካብ ውሽጢ ነፍሰይ ከውጽኦ ዝኽእል ምልክት ኣለኒ። ምልክት ሽንካር ጎድኑ። ምልክት ኣሎኒ፣ ምልክተይ ሽንካር ኣእዳዉ እዩ። እተወግአ ጎኑ፣ እተሸንከረ ኣእዳዉ፣ እተሸንከረ ኣእጋሩ ምልክተይ እዩ። ምልክት ሓርነተይ፣ ካብ ባርነት ሓራ ምዃነይ፣ ካብ መርገም ሓራ ምዃነይ፣ ካብ ሞት ሓራ ምዃነይ። ስለዚ ስብሓት ንኣምላኽ ይኹን ኢሉ መጽሓፍ ቅዱስ። ነቲ ብጎይታና የሱስ ክርስቶስ ገይሩ ዓወት ዝሃበና ኣምላኽ ስብሓት ይኹኖ። ዓወት ኣብ ልዕሊ ሞት፣ ሃለሉያ። ዓወት ኣብ ልዕሊ ሲኦል፣ ዓወት ኣብ ልዕሊ መርገም ዝሃበኒ ኣምላኽ ብየሱስ ክርስቶስ ዓወት ስለ ዝሃበኒ ንዘለኣለም ኣለም ስብሓት ይኹኖ ይብል ኣሎ መጽሓፍ ቅዱስ። ተዓዊትካ ዲኻ? ምሳይ ኮንካ ኣውክዕ። ተዓዊትኪ ዲኺ? ምሳይ ኮንኪ ኣውክዒ። እሞ ተዓወተ ሰብ ናጻ ከም ዝወጸ ብሕጊ ተፈርደሉ፣ ናጻ እዩ ተባሂሉ ወረቐት ናጽነት ዘለዎ ሰብ ደኣ ንዓስከ እስኻ እታ ክትገብር ደኣ ኣብዚ ከተማ ንርእየካ ኣለና። እስኻ እኮ ቤት ማእሰርቲ ክትነብር ዝግብኣካ ባርያ ኢኻ። እስኻ እኮ ባርያ ሞት፣ ባርያ መርገም ኢኻ እንተዝብሉኻ ኣብ መገዲ ኣይፋለን ኣይሰማዕካን ዲኻ? ትማሊ ብዝወዓለ መጋባእያ እኮ ናጻ ተባሂለ እየ። ኣበይ ኣሎ ናጽነት ዘውጻካ ወረቐትካ? ናይ ቤት ፍርዲ ወረቐት ኣበይ ኣሎ? ምስት ኣቢልካ ተርእዮ። ኦ፣ ይቕሬታ፣ ብሰላም ኪድ። ኣይፈለጥኩን ነይረ ይብለካ። መን? እቲ ሓላው ከተማ። ሓለውቲ ከተማ ንነፍስኻ ዝሃድንዋ፣ ሓለውቲ ሞትን ሲኦልን ንነፍስኻ ዝሃድንዋ ዘይፈለጡ እንተ ደኣ ኮይኖም ይፍለጡ። ምልክት ሓርነት ኣሎኒ፣ ዋጋይ ከም እተኸፍለ ዝዛረብ ምልክት ኣለኒ። ምልክቱ እንሀ ኢልካ ክልተ ኣእዳዉ ኣርኢ። ክልተ ተሸንከረ ኣእዳዉ ምልክት ሓርነትካ እዩ። ክልተ ኣእጋሩ ኣርኢ። ክልተ እተሸንከረ ኣእጋሩ ንሱ ምልክት ሓርነትካ እዩ። ጎድኑ ኣርኢ። እተወግአ ጎድኑ ምልክት ሓርነትካ እዩ። ግንባሩን ርእሱን ኣርኢ። እዚ እውን ምልክት ሓርነትካ እዩ። ቁጸር። ካብ ግንባር ክጅምረልካ። ግንባሩ ብእሾኽ ተወጊኡ። ሓደ በለለይ፣ ሓደ ምልክተይ፣ ሸውዓተ ምልክት ከርእየካ እየ። ካልኣይ፣ ክልተ ኣእዳዉ ደምረሉ። ክልተ ኣእዳዉ ተወግአ ምስቲ ገንበሩ ክድመር ከሎ ክንደይ ኮይኑ? ሰለስተ ምልክት። ክልተ ኣእጋሩ ሓውሰሉ። ክልተ ኣእጋሩ ምስ ሓወስካሉ ክንደይ ኮይኑ? ቅድም ግንባሩ፣ ደሓር ክልተ ኣእዳዉ ሰለስተ፣ ክልተ ኣእጋሩ ሓሙሽተ። ጎኑ ወስኸሉ። ጎኑ ብኹናት ተወግአ ክንደይ ኮይኑ? ሽዱሽተ ምልክት። ሻብዓይ ምልክቱ ኣበይ እዩ ዘሎ? ዝባኑ ብሓለንጊ ተገርፈ። ካብዚኦም ኩሎም ሸውዓተ መገድታት ደሙ ውሒዙልካ እዩ። ሃሌሉያ። ሸውዓተ ኣብ ሕጊ ቃል እግዚኣብሔር ምልኣት ዘመልክት ቁጽሪ እዩ። ቁጽሪ ኣምላኽ እዩ። ስለዚ ብምልኣት ምድሓኑ ንኣኻን ንኣይን ከም እተዋህበ፣ ብምልኣት ዕዳ ሓጢኣት ሓንቲ ጉድለት ብዘይብሉ መገዲ ከም እተኸፍለ፣ ዋጋ መርገም ብምልኣት ከም እተኸፍለ ምልክት ካብ ሸውዓተ ኩርናዓት ደም ናባይን ናባኻን ናብዛ ዓለም ውሒዙ። ደም ካብ ጎድኑ፣ ደም ካብ ግንባሩ፣ ደም ካብ ኣእዳዉ፣ ደም ካብ ኣእጋሩ፣ ደም ካብ ዝባኑ ናብዛ ምድሪ እዚኣ ተሽተሽ ኢሉ ተወዲኡ። ተወዲኡ። ምስ ተወደአ ከምዚ ኢሉ፣ ተፈጸመ ኢሉ። ደሙ ተኻዕዩ ተወዲኡ። መርገመይ ተኸፊሉ ተወዲኡ። ሓጢኣተይ ተኸፊሉ ተወዲኡ። ሞተይ ተኸፊሉ ተወዲኡ። ስቓየይ ተኸፊሉ ተወዲኡ። ሕማመይ ተኸፊሉ ተወዲኡ። ስለዚ ተፈጸመ ኢሉ ማሕተም ገይሩ። ብሸውዓተ ማሕተም እተሓትመ ማሕተም ምድሓን ዘሎካ ሰብ ኢኻ። ብሸውዓተ ማሕተም እተሓትመ ምድሓን ዘሎኪ ሰብ ኢኺ። ብሸውዓተ ማሕተም እተሓትመ ርግጽነት ካብ መርገም ነጻ ዝወጸኻን ዝወጸኻን ሰብ ኢኺ፣ ሰብ ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ካብ መርገም ሓራ ምዃነይ ሸውዓተ ማሕተማት ይምስክሩ ኣለዉ። ሓደ ጥራሕ ኣይኮነን። ሸውዓተ ማሕተማት ይምስክሩለይ። ሸውዓተ ማሕተም ኣለኒ። ማሕተም ገንበሩ፣ ማሕተም ጎድኑ፣ ማሕተም ኢደ እግሩ፣ ማሕተም ዝባኑ ዘመልክቱ ሸውዓተ ምስክራት ማሕተም ኣለኒ። ካብ መርገም ሓራ ምዃነይ፣ ካብ ሞት ሓራ ምዃነይ፣ ካብ ሓጢኣት ሓራ ምዃነይ፣ ካብ ሲኦል፣ ካብ ሞትን ሲኦልን ነጻ ከም ዝወጻኹ፣ ሸናዕ ኢለ ክመላለስ ዝኽእል ምዃነይ ሊቀ ካህነይ መስኪሩለይ እዩ። ሊቀ ካህን ብሉይ ኪዳን ደም ካልኦት ሒዙ እዩ ናብ መቕደስ ዝኣቱ ነይሩ በብዓመቱ። ሊቀ ካህነ ኢየሱስ ክርስቶስ መልከ ጼዴቅ ግና ደም ገዛእ ርእሱ ሒዙ ናብታ ዘይትረአ መቕደስ ንዘለኣለም ኣትዩለይ። ሃሌሉያ። ኣብ ቅድሚ ኣምላኽ ሓርነተይ እናኣወጀ ክረኣየለይ ኣትዩ። ስለዚ ኣብ ቅድሚ እግዚኣብሔር ዝረአ ሊቀ ካህነይ መልከ ጼዴቅ ኣብ የማነ ኣምላኽ ኮይኑ ደሙ ሒዙ ይዛረበለይ ኣሎ ሕጂ ኣብዛ እዋን እዚኣ ንዘለኣለም። ስለዚ እቲ ኣብ የማን ኣምላኽ ዝረኣየለይ ዘሎ ሊቀ ካህነይ ንሱ እንታይ እዩ ዝዛረብ ዘሎ? ሓራ ወፂኡ እዩ እናበለ ይዛረበለይ። ሊቀ ካህነ ኢየሱስ ክርስቶስ ሓርነተይ እናኣወጀ እንከሎ ካልእ ሰብ ኣብዚ ምድሪ እዚ ወይ እውን ኣሎ ዝበሃል ፍጥረት ወይ እውን መላእኽቲ ኮኑ ልዕል ዝበለን ትሕት ዝበለን ሓይልታት እውን እንተኾኑ ሓራ ኣይወፀን ኢሎም ክዛረቡ ኣይክእሉን እዮም። ይትረፍ ዶ ደም ሊቀ ካህነ ኢየሱስ ክርስቶስ ደም ኣቤል እኳ ዝሓሸ ዘረባ ይዛረብ በለና መጽሓፍ ቅዱስ። ካብ ደም ኣቤል ዝሓሸ ዘረባ ዘዛረብ ግን ደም ሊቀ ካህነ ኢየሱስ ክርስቶስ እዩ። ካብ ደም ኣቤል ዝሓሸ ዘረባ ዝዛረበሉ ምኽንያት ክነግረኩም። ደም ኣቤል ፍትሒ ውፅእ ፍረድ እናበለ ዝጠርዕ ጥርዓን ዘቕርብ ንሓዉ ንቃየል ዝኸስስ ደም እዩ ነይሩ። ደም ሓውኻ ይዛረብ ኣሎ ኢልዎ እግዚኣብሔር። እንታይ ጌርካ ኢኻ ኢሉ። ደም የሱስ ክርስቶስ ግን ፍረድ እናበለ ኣይኮነን ዝዛረብ። ደም የሱስ ክርስቶስ ግን ፍትሒ ውፃእ እናበለ ኣይኮነን ዝጠርዕ። ኣብ ክንዳይ ተማጎት እናበለ ኣይኮነን ዝጠርዕ። ደም የሱስ ክርስቶስ ግን ምሕረት እናበለ ይዛረብ። ሃሌሉያ። ስርየት ይብል፣ ናጽነት ይብል፣ ሓርነት ይብል። ሃሌሉያ። ሓርነት ወፂኡ እናበለ ይዛረብ። ይውፃእ ኢሉ ኣይኮነን ዝጠርዓለይ፣ ግን ወፂኡ ኢሉ ዝእውጅ እዩ፣ ኣዋጅ እዩ ዝዛረብ ደም የሱስ። ስለዚ ካብ ደም ኣቤል ዝሓሸ እዩ። ደም ኣቤል ጥርዓን ክጠርዕ ከሎ፣ ደም የሱስ ክርስቶስ ግን ፍጻሜ ይዛረብ፣ ኣዋጅ ይዛረብ። ክብሪ ንኣምላኽ ይኹን። ስለዚ ደም መድሓኒ የሱስ ክርስቶስ፣ ደም ገንሸል ኣምላኽ የሱስ ክርስቶስ፣ ደም ሊቀ ካህነይ ኣብ የማን ኣምላኽ ቆይሙለይ ዘሎ ሓራ ወፂኡ እናበለ ይዛረብ። መርገም ኣብኡ ይሰርሕን እዩ፣ ኣነ ከፊለሉ እየ ይብለኒ። ሃሌሉያ ይብለለይ። ኣብ ክንዳይ ኮይኑ እቶም ሰባት ሓጢኣት የብሉን፣ እዚ ዋጋ እዚ ዋጋኡ እዩ፣ ተኸፊሉ እዩ ኢሉ ይዛረበለይ። ሓጢኣት ስለ ዘይብለይ ሕጊ ኣባይ ክገዝእ ወይ ድማ ክኾንን ዓቕሚ የብሉን፣ ንሕጊ ፈጺመዮ እየ ኢሉ ይዛረበለይ። ብሩኸይ ስምዓኒ፣ ስምዓኒ፣ ስምዓኒ። ብርኽቲ ሓብተይ ጽን በልኒ። ሓርነት ክእውጅ ስለ ዘለኹ፣ ሓርነት ክእውጅ ስለ ዘለኹ፣ በጃኻ ልብኻን መንፈስካን ሃበኒ። ደም የሱስ ክርስቶስ ኣብ የማን ኣምላኽ ኮይኑ፣ ደም ሊቀ ካህነይ ኣብ የማን ኣምላኽ ኮይኑ፣ ደም እቲ ተሓርደ ገንሸል ኣብ የማን ኣምላኽ ኮይኑ እንታይ ይዛረብ? ሓደ በለለይ። በቲ ሂበኩም ዘለኹ ስእሊ መሰረት ጌርኩም ኪድዎ መታን ከይትርስዕዎ። ኣብ ላዕሊ ናይተን ሂበኩም ዘለኹ ስእሊ ሕጊ እዩ ዝብል። ሕጊ ንሓጢኣት ዘሐይሎ ቅልጽም ሓጢኣት እዩ። ስለዚ የሱስ ክርስቶስ ንሕጊ ፈጺሙ ብሕጊ ካብ ትሕቲ ባርነትን ኩነኔን ሕጊ ናጻ ገይሩኒ እዩ። ሕጊ ዘይፍጽሞ ዘበለ ርጉም ይኹን ዝብል ጽሑፍ ስለ ዝነበረ፣ ክርስቶስ ከኣ ኣነ ርጉም መታን ከይከውን ንሕጊ ፈጺምዎ። ሃሌሉያ፣ ሃሌሉያ። ኣነ ርጉም መታን ከይከውን ክርስቶስ እንታይ ገይሩ? ንሕጊ ፈጺምዎ። እምበኣር መድሓንየ የሱስ ክርስቶስ ኣብ ክንዳይ ካብ መርገም መታን ከውጻኒ እንታይ እዩ ገይሩ? ሕጊ ፈጺሙ። ሕጊ ዝፍጽሞ እንታይ እዩ? ዘዳግም 28 ረኣይዎ፣ ነቲ ቃል ሕጊ ዝሕልዎ ዘበለ ይብል። ሃሌሉያ። እስከ ሓርነትኩም ኣውጅዎ ምሳይ ኮንኩም። እቲ ናይ ዘዳግም ክልተ ምቃል ቀዳማይ ነቲ ሕጊ ክገብሮ ዘየጽንዖ ርጉም ይኹን እዩ ዝብል። ዝሓለፈኹም ነጊረኩም ነይረ። ነቲ ሕጊ ክገብሮ ዘየጽንዖ ርጉም ይኹን እዩ ዝብል። ስለዚ ኣብ መርገም እነብር ነይረ፣ ምኽንያቱ ነቲ ሕጊ ክገብሮ ስለ ዘየጽናዕክዎ፣ ስለ ዘይሓዝክዎ እነብር ነይረ እየ ዝብለኩም ዘለኹ። ስለዚ ኣነ ክገብሮ ብዘይምኽኣለይ ኣብ መርገም ኣትየ ዝነበርኩ ንኣይ ሓራ መታን ከውጻኒ ኢሉ የሱስ ክርስቶስ ነቲ ሕጊ ፈጺምዎ። ዘዳግም 27:26 ንቓላት እዚ ሕጊ እዚ ክገብሮ ዘየጽንዖ ርጉም ይኹን እዩ ዝብል ነይሩ። ኣነ ርጉም ኮይነ መታን ከይነብር ክርስቶስ መድሓንየይ ነቲ ሕጊ ፈጺምዎ። ሃሌሉያ። እምበኣር የሱስ ክርስቶስ ነቲ ሕጊ ፈጺምዎ እንተኾይኑ፣ እቲ ሕጊ ዝፈጸሞ እንታይ እዩ ዋግኡ? ይከሓስ። ብሩኽ እዩ። ኣብ መሮር ብሩኽ እዩ። ሃሌሉያ። ኣብ ከተማ ብሩኽ። ሃሌሉያ። ኣብ ቤት ብሩኽ። ሃሌሉያ። መርገም ዘይብሉ ብሩኽ። መሎሲኻ ብሩኽ፣ ጊባቦኻ ብሩኽ፣ ምፋርላምካ ብሩኽ፣ ጥሪትካ ብሩኽ ይብለካ። ሃሌሉያ፣ ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። የሱስ መድሓንየይ ነቲ ሕጊ ስለ ዝፈጸሞ ሕጂ ሽመይ ተቐይሩ። ርጉም ዝበሃል ሰብ ኣትዩ ነይሩ ከም ባርባን። ሕጂ ግን እንታይ ኮይኑ? የሱስ ክርስቶስ ኣብ ክንዳይ ንሕጊ ስለ ዝፈጸመ ሽመይ ተቐይሩ። እንታይ ተቐይሩ ሽመይ? ብሩኽ ተቐይሩ። ሽምኪ እንታይ ተቐይሩ? ብርኽቲ ተቐይሩ። ኣብ መሮር ብርኽቲ፣ ኣብ ከተማ ብርኽቲ፣ ኣብ ዓዲ ብርኽቲ፣ ኣብ ግዳም ብርኽቲ፣ ኣብ ቤት ብርኽቲ፣ ኣብ ምድቃስ ብርኽቲ፣ ኣብ ምትሳእ ብርኽቲ፣ ኣብ ሕልሚ ብርኽቲ፣ ኣብ ጋህዲ ብርኽቲ። መሎሲኺ ብሩኽ፣ ጊባቦኺ ብሩኽ፣ እንዳ ገንዘብኪ ብሩኽ፣ ውሉድኪ ብሩኻት፣ ምፋርላምኪ ብሩኽ፣ ትሕዝቶኺ ኩሉ ብሩኽ። ንስኻ ኸኣ ከምኡ ብኹሉ ሸነኽ ብሩኽ ኢኻ። ኣነ ኣይኮንኩን ዝብሎ ዘለኹ፣ መጽሓፍ ቅዱስ። ክርስቶስ የሱስ ሕጊ ምስ ፈጸመ፣ ሕጊ ዝፈጸመ ከምዚ ኩሉ በረኸት እዩ ዝስዕቦ። ስለዚ የሱስ ነቲ ሕጊ ፈጺምዎ ድዩ ዝብል ሕቶ መጀመርያ መልሽ። ክጽበየካ መልሽ። መልሲ ሓብተይ ድማ። የሱስ ክርስቶስ ንሕጊ ፈጺምዎ ድዩ? እወ፣ ኣነ ንሕጊ ክፍጽሞ እምበር ንሕጊ ከፍርሶ ኣይመጻኹን ኢሉ ኣሎ ባዕሉ። ሕግን ነቢያትን ክፍጽም እየ መጽየ ኢሉ ኣሎ። እንታይ መርትዖ ኣለና? ወንጌል ማቴዎስ 5:17፣ ወንጌል ማቴዎስ 3:15። እንታይ ይብል? መጽሓፍ ቅዱስ ዝብሎ ስምዑ። መጽሓፍ ቅዱስ ወንጌል ማቴዎስ ምዕራፍ 5 ክጅምረልኩም። እንታይ ይብል? ንሕጊ ኾነ ወይ ንነቢያት ክፍጽሞም እምበር ክስዕሮም ዝመጻኹ ኣይምሰልኩም። ሃሌሉያ። ምዕራፍ 3:15 ድማ የሱስ ከኣ ኩሉ ጽድቂ ክንፍጽም ይግብኣና እዩ እሞ ሕጅስ ይኹን ደኣ ሕደግ ኢሉ መለሰሉ ይብለና። ስለዚ የሱስ ክርስቶስ መድሓንየይ እንታይ ክገብር እዩ መጺኡ? ንሕጊ ክፍጽሞ። እንታይ ክገብር እዩ መጺኡ? ጽድቂ ክገብር። ኣነ ጽድቂ ክገብር ስለ ዘይከኣልኩ ኣብ ክንዳይ ጻድቕ ኮይኑ መጺኡ ጽድቁ ንዓይ ሂቡኒ። ኣነ ሕጊ ክፍጽሞ ስለ ዘይከኣልኩ ኣብ ክንዳይ ነቲ ሕጊ ፈጺሙ ተፈጸመ ኢሉ ኣውጁለይ። ሃሌሉያ። ስለዚ የሱስ ክርስቶስ ነቲ ሕጊ ፈጺምዎ እንተ ደኣ ኮይኑ፣ ከምኡ ኢልካ ትኣምን እንተኾንካ፣ ሕጂ ኣብ እተፈጸመ ሕጊ፣ ሕጊ ንሰብ መርገም ክኸሶ ይኽእል ዶ? መርገም ከምጻሉ ይኽእል ዶ? ናብታ ስእሊ ተመለሱ። ሕጊ ብላዕሊ ኣሎ፣ ኣብ ትሕቲኣ ሓጢኣት ኣላ። ካብታ ሕጊ ትብል ናብታ ሓጢኣት ትብል ቀስቲ ግበሩ፣ ንቁልቁል ትወርድ ቀስቲ። በቲ ሓደ ሸነኻ ማለት እዩ፣ ብሸነኽ ጸጋም፣ ብሸነኽ የማን ድማ መርገም ኣላትኩም። ካብኣ ካብታ ሕጊ ንታሕቲ ትወርድ ቀስቲ ግበሩ፣ ናብ መርገም ትወርድ ኣላ ማለት እዩ። ኣብታ ዝሰኣልኩማ ስእሊ። መቸም ኣነ ስኢለዮ ዘለኹ ስእሊ ተዘርእየኩም ነይረ ምተደነቕኩም ነይርኩም። ኣብ ኮምፒውተረይ ስለ ዘሎ። ከመይ ገይረ ከም ዝሰኣልኩ ክነግረኩም ብምንጋር ጥራሕ እቲ ስእሊ ክትሕዝዎ። ኣብታ ሕጊ ትብል እንተኽኢልኩም ከምኡ ክትገብሩ መታን መጽሓፍ ቅዱስ ኣቐሚጠላ ኣለኹ። ቃሉ ስለ ዝምልከት ሕጊ ስእሊ መጽሓፍ ቅዱስ ኣትየላ ኣለኹ ኣብታ ሳንዱቕ ሕጊ። ድሓር ቀስቲ፣ ጸሊም ቀስቲ ገይረ ኣለኹ። ናብ ሓጢኣት ዝብል ይወርድ። እታ ሓጢኣት ትብል ከኣ ጸላም ድሕረ ባይታ ኮይና ኣብ ማእኸላ ቀያሕ፣ ጫፍ ጫፋ ቀይሕ ዘለዋ ቱፋሕ ኣላ። እዚኣ እታ ኣዳምን ሄዋንን ዝበልዕዋ ፍረ ምዃና እያ። እታ ጸላም ድሕረ ባይታ ኩላ ጸላም ኮይና፣ እታ ቱፋሕ እውን ጸላም ኮይና፣ ኣብ ጫፍ ጫፋ ግን ቀይሕ ኣለዋ። ኣብታ መርገም ትብል ከኣ ጸላም ኮይና ድሕረ ባይታኣ፣ ሕጂ እውን ቱፋሕ ኣላ እታ ፍረ፣ እታ ፍረ መርገም፣ ኣብ ጫፍ ጫፋ ድማ ቁሩብ ጻዕዳ ኣለዋ። ድሓር ውርድ ምስ በልኩም ኣብ ትሕቲ ሓጢኣት ካልእ ሳንዱቕ ኣላትኩም፣ ሞት ኢልኩማ ነይርኩም። ሕጂ እውን ካብ ሓጢኣት ናብታ ሞት ትብል ቀስቲ ግበሩ። እሳ እውን ጸላም ቀስቲ ገይረያ ኣለኹ። እታ ሞት ጸላም ኮይና ታሕታ ኣመና ጸሊም፣ ላዕላያ ድማ ናብ ሓሙኽሽታዊ ሕብሪ፣ ክልተ ሕብሪ ዘለዋ ድሕረ ባይታ ኮይና፣ ኣብ ውሽጣ ሕጂ እውን እታ ቱፋሕ ኣላ። ሕጂ እታ ቱፋሕ ቀይሕ ዝነበራ ሓሊፋ ሃልሃልታ ሓዊ ኣሎ ኣብ ዙርያኣ። ትነድድ ቱፋሕ ማለት እያ። ሞት ረኣዩ ንሰብ ዝፈረዶ ሓዊ ምዃኑ ትምልከት። ኣብ ጎና መርገም ትብል ኣላ፣ ትሕቲ መርገም ከኣ ቀስቲ ጌርኩም ናብ ሲኦል ትወርድ ማለት እያ። ሲኦል ትብል ኣላ፣ ሸነኽ የማን ዘላ። እዛ ሲኦል ከኣ ምሉእ ብምሉእ ጸላም ኮይና እታ ድሕረ ባይታኣ፣ እታ ቱፋሕ ድማ ከምታ ትነድድ ሓዊ ናይታ ቀዳመይቲ ጥራሕ ደይኮነሲ ኣዝያ ቃልቃል ዝበለ ሃልሃልታ ሓዊ ዘለዋ ቱፋሕ፣ ብሃልሃልታ ሓዊ ትጥበስ ዘላ ቱፋሕ ኣብኡ ትረአ። እታ ቱፋሕ ናይቲ ሓጢኣት ምሳሌ ኮይና ክሳዕ መጨረሽታ በዚ መንገዲ ትግለጽ። ስለዚ እንተኽኢልኩም እዚ ሕብሪ እዚ ሃብዋ። ኣብ ኮምፒውተርኩም እንተ ደኣ ኣቲኹም ብኡ ጌርኩም ኣብ ኮምፒውተር ክስእልዋ ትኽእሉ ኢኹም። ኣብ ጥራዝ ተኾይኑ ከኣ በዚ ዝብለኩም ዘለኹ ስእሊ ኣብ ደብተርኩም ከተቐምጥዋ ትኽእሉ። መዘከርታ መታን ክኾነኩም። የሱስ ይመስገን። ረኣዩ እምበኣር፣ ሕጊ ኣብ ላዕሊ ንሓጢኣት ሓይሊ ሂብዎ ጸኒሑ፣ ክርስቶስ ንሕጊ ብምፍጻሙ ድማ ብመሰረት ሕጊ ዘዳግም፣ ድሕሪ ምፍጻም ሕጊ ሓጢኣት የለን። ሕጊ ዘፍርስ እዩ ሓጢኣት ገይሩ። ክርስቶስ ሕጊ ስለ ዝፈጸመ ሕጂ ሓጢኣት ተደምሲሱ ማለት እዩ። ይረኣየኩም ኣሎ እቲ ሓሳብ? ደጊመ ከርእየኩም እየ። እታ ስእሊ ብግቡእ ክትሕዝዋ ደጊመ ከርእየኩም እየ። እታ ስእልኹም፣ እታ ደብተርኩም ኣብ ቅድሚኹም ግበርዋ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። እታ ስእሊ እምበኣር እንታይ እያ ተርእየና ዘላ? ኣብ ላዕሊ ሕጊ ኢላ ኣላ። ብኽልተ ሸነኽ የማንን ጸጋምን ድማ ሓጢኣትን መርገምን ዝብላ ኣለዋ። ረኣዩ፣ ዘዳግም 28 ነቲ ሕጊ እንተዘይተገብረ እዩ ዝብል ዘሎ። ንቓላት እዚ ሕጊ እዚ ክገብሮ ዘየጽንዖ። ሕጂ ነቲ ሕጊ ዘይምግባር ማለት ነቲ ሕጊ ምፍራስ ማለት እዩ። ሕጊ እንተፈሪሱ እንታይ እዩ ዝመጽእ ውጽኢቱ? ረኣይዋ፣ እታ ቀስቲ ናበይ ተመልክት? ብሸነኽ ጸጋም ሓጢኣት፣ ብሸነኽ የማን ከ መርገም። ሕጊ እንድሕር ደኣ ፈሪሱ፣ ሕጊ እንተዘይተገይሩ ሓጢኣት ተገይሩ ንብል። ምፍራስ ሕጊ ሓጢኣት ስለ ዝኾነ፣ ሓጢኣት ኣብ ዘለዎ ድማ ውጽኢት ናይ ሓጢኣት ንሰብ ሳዕቤኑ እንታይ እዩ? መርገም እዩ። ረኣዩ፣ ዘዳግም ክትርእይዎ ከለኹም ነቲ ሕጊ እንተዘይጌርካዮ ኣብ መሮር ርጉም ትኸውን ይብለኩም። ርኢኹም፣ ሓጢኣት ስለ እተገብረ፣ ሕጊ ስለ ዝፈረሰ ኢና ንብል ዘለና። ሓጢኣት ምፍራስ ሕጊ ስለ ዝኾነ፣ ሓጢኣት ክግበር ከሎ ሓንቲ ባጤራ ረኣይዋ፣ ብኽልተ ገጻ ስእሊ ኣለዋ። በቲ ሓደ ገጻ ሓደ ስእሊ፣ በቲ ካልእ ገጻ ድማ ካልእ ስእሊ። ምፍራስ ሕጊ በቲ ሓደ ገጹ ሓጢኣት ዝብል ስእሊ ኣለዎ፣ በቲ ካልእ ገጹ ኸኣ መርገም ዝብል ስእሊ ኣለዎ። ባጤራ እሞ ኣቐምጡ ኢኹም ኣብ ዓይንኹም፣ ኣብ ስእልኹምን ኣቐምጥዋ። ባጤራ ስኢልኩም ተቐሚጥኩም ብንጹር ስእሊ ክልተ ገጽ ኣለዋ። ስለዚ ሓደ ገጽ ናይታ ባጤራ ሓጢኣት እዩ፣ ካልእ ገጽ ናይታ ባጤራ ድማ መርገም እዩ። እታ ባጤራ ሽማ ሰልዲ እንተ ደኣ ኮይኑ ወይ ድማ ናቕፋ ወይ ከዓ ዶላር እንተ ደኣ ኮይኑ፣ ክልተ ገጻ ድማ ሓጢኣትን መርገምን እንተ ደኣ ኮይኑ፣ ናይታ ባጤራ ሽም ኣብ ላዕሊ ኣሎ ሕጊ ዝብል። እምበኣር ሕጊ እንተ ደኣ ፈሪሳ ሓጢኣት ይፍጸም፣ ሓጢኣት ኮይኑ ንብል። ሓጢኣት እንድሕር ተፈጺሙ ድማ መርገም ኣሎ ንብል። ስለዚ ሓጢኣት ኣብ ዘለዎ ኩሉ ሻዕ መርገም ኣሎ። ምኽንያቱ ናይ ሓጢኣት ውጽኢቱ መርገም ስለ ዝኾነ። ሕጂ ናብ ዘዳግም ተተመሊስና፣ ነቲ ሕጊ ክገብሮ ዘየጽንዖ ዘበለ ርጉም ይኹን እዩ ዝብል። ሓጥእ ይኹን ኣይበለን። ሓጥእ ዝኸውን ዘሎ መዓስ እዩ? ነቲ ሕጊ ብዘይ ምግባሩ እዩ። ሕጊ ክፈርስ ከሎ ሕጊ ኣይተገብረን ንብል። ሕጊ ኣይተገብረን ማለት ሓጢኣት ኮይኑ፣ ሃማርትያ ኮይኑ ኢና ንብል ዘለና፣ ስሕታን ኮይኑ። ስለዚ ኣብ ተዛማዲ ግዜ ሓጢኣት ምስ ተገብረ፣ ሕጊ ምስ ፈረሰ፣ ሕጊ ምሕላው ምስ ሰኣንና መርገም ንወርስ። መርገም ተወሪሱ ኣሎ። ርጉም እዩ ይብለና። ኣበይ ኣብ መሮር ርጉም፣ ኣበይ ኣብ ከተማ ርጉም፣ ኣበይ ኣብ ማሉ፣ ኣብ ጥሪት፣ ኣብ ኩሉ ነገሩ ርጉም። መን እዩ እዚ? ኣትሪርኩም መታን ክትሕዝዎ። መን እዩ እዚ? ኣብ መሮር ርጉም ዝኾነ መን እዩ? ኣብ ከተማ ርጉም ዝኾነ መን እዩ? ምፋር ላሙ፣ ምእታው ላሙ፣ ጥሪቱ፣ ዘርኡ፣ ብልዑ፣ መመሰቡ፣ ጊባብኡ፣ መለሲኡ ርጉም ዝኾነ መን እዩ? ብመሰረት ዘዳግም እስከ ንገሩኒ ብሩኻት። መን እዩ እቲ ርጉም? መን እዩ መርገም ዘለዎ? ኣለኹም ዶ ምሳይ ብሩኻት? እቲ ዝብሎ ዘለኹ ይስወጠኩም እንተ ደኣ ሃልዩ ንመልሲ ምናልባት ክትድንጉዩ ኣይግባኣኩምን እዩ። መን እዩ እቲ ርጉም ዝበሃል? ኣምላኽ ይባረክ ፍሬታ ሓብተይ። ሕጊ ዘፍረሰ፣ ሕጊ ዘይሓለወ እዩ ርጉም ዝብሎ ዘሎ ዘዳግም። ስለዚ መርገም ዘለዎ መን እዩ? ብሕጊ እግዚኣብሔር ዘይመላለስ። እዚ ሰብ እዚ እምበኣር መን እዩ? ቀደም ንስኻ፣ ቀደም ንስኺ፣ ቀደም ኣነ። ሕጉ ክንገብሮ ኣይከኣልናን ስለ ዝነበርና ርጉማት ነይርና። ሓጥኣን ነይርና ዶ? እወ፣ ሓጥኣን ኩላትና ኢና ንብላ። ሓጥኣን ነይርና። ቀደም ክርስቶስ ገና ሓጥኣን ከለና ገና እንታይ ገበረ ብለና? ሮሜ 5 ምዕራፍ፣ ገና ዓመፅቲ ከለና፣ ገና ሓጥኣን ከለና፣ ምእንታና ምእንቲ ዓመፅትን ሓጥኣንን ብሙማቱ ኣምላኽ ኣፍቀረና። ኣብ ክንዲ ዝፈትዎ ሰብ ዝመውት ኣይሰኣንን ይኸውን ምናልባሽ ኢሉ ጳውሎስ። ኣብ ክንዲ ጸላኢኡ፣ ኣብ ክንዲ ሓጥእ ዝመውት ግን ኣይርከብን እዩ። የሱስ ክርስቶስ ግን ኣብ ክንዲ ሓጥኣን በጃ ብሙማት ንሓጥኣንን ንጸላእቱን ንዓመፅትን ፍቕሩ ገሊጹ ይብለና። እግዚኣብሔር ሽሙ ንዘላለም እተመስገነ ይኹን። ስለዚ ሓጥኣን ከለና እዩ ክርስቶስ ኣፍቂሩና። ሓጥኣን ከለና እዩ ክርስቶስ በጃና ሞይቱ። ዓመፅቲ ከለና፣ ግዱ ዘይገበርና፣ ዘይንፈልጦ ከለናስ ኣብ ክንዳና ሞይቱ። ንምንታይ? በቃ ኣምላኽ ፍቕሪ ስለ ዝኾነ፣ ባህሪ ፍቕሪ ንሱ እዩ። ከጽድቐና እንተ ደኣ ኮይኑ፣ ክጸድቁ ንዘይከኣሉ ሰባት እዩ ክሞተሎም ዝግብኦም እምበር፣ ንጻድቃናት እንተ ደኣ ሞይቱ እንታይ ረብሑ? ብስሩ ጻድቃን ዝበሃሉ እውን ስለ ዘይነበረ፣ ኩሎም ሓጢኦም ክብሪ ኣምላኽ ስኢኖም ስለ ዝኾነ፣ ኩሎም ክድሕኑ እንተ ደኣ ኮይኖም፣ ኣብ ክንዲ ኩሎም ሓደ ክመውት ኣለዎ። ስለዚ የሱስ ክርስቶስ ኣብ ክንዲ ኩላትና ንሱ በጃ ኮይኑ ሞይቱ። ክመውት ከሎ እንታይ እዩ ገይሩ? ንሓጢኣት ካብ ማእከል ኣርሓቆ ይብለና ኤፌሶን 2ይ ምዕራፍ። ንሓጢኣት ኣርሓቆ ክብል ከሎ፣ ኣብ በጃኻትኩም ኣስተውዕሉ። ሓጢኣት በይኑ ኣይርሕቅን እዩ። ሓጢኣት ተርሒቑ ኣብ ተዛማዲ ግዜ እየ ዝብል ዘለኹ። ኣብ ተዛማዲ ግዜ እንታይ ይርሕቕ ምስኡ? መርገም። ምኽንያቱ ውጽኢት ናይ ሓጢኣት መርገም ስለ ዝኾነ፣ ሓጢኣት ዝገበረ ሕጊ ፍረሰ፣ ሕጊ ዘፍረሰ ድማ ርጉም ይኹን ስለ ዝብል ዘዳግም። ንጹር ድዩ ሕጂ ብሩኻት? ካብዚ ንላዕሊ ምንም ከብርሃልኩም ኣይክእልን እየ። እዚኣ እንድሕር ዘይነጺራትልኩም ክርዳእኩም ኣይክእልን እዩ። መንፈስ ቅዱስ ክርዳእኩም ክሓልፈኩም ናብ ካልእ ክሰግር። መስለኒ ግን ክሳብ ሕጂ ንጹር ከም ዝኾነ። ሓጢኣት ምፍራስ ሕጊ እዩ። ሓጢኣት እንተ ጌርካ ሕጊ ፍሪስካ። ሕጊ ዘፍረሰኸ ኣብ ከተማ ርጉም፣ ሕጊ ዘፍረሰ ኣብ ቤት ርጉም፣ ሕጊ ዘፍረሰ እንዳ መለሲኡ፣ እንዳ ጊባብኡ ወይ ድማ መባኹዕቱ፣ እኽሉ፣ እንጌርኡ፣ ማዩ፣ ጥሪቱ፣ ነብሩ፣ ኩሉ ነገሩ ርጉም ይኸውን። ንምንታይ? ሕጊ ስለ ዘፍረሰ። መን እዩ ሕጊ ዘፍርስ? ሓጥእ። እሞ ክርስቶስ ንሓጢኣት ካብ ማእኸል ኣርሒቕዎ ድዩ? እወ። ኣብ ተዛማዲ ግዜ መርገም ከኣ ኣርሓቆ ኢና ንብል ዘለና። ምኽንያቱ ሓጢኣት ኣብ ዘይብሉ መርገም ስለ ዘየለ። ሃሌሉያ። እስከ ተረድኦ ሰብ ንኣምላኽ ክብሪ ይሃቦ። ሓጢኣተይ ብደም የሱስ ክርስቶስ ተሓጺቡ እዩ። ሕድገት ሓጢኣት ረኺበ እየ። ውሉድ ኣምላኽ ኮይነ እየ። ምስ ኣቦ ብክርስቶስን ብደሙን ተዓሪቐ እየ ኢሉ ዝኣምን ሰብ እስከ መጀመርያ ንእግዚኣብሔር ክብሪ ይሃብ። ኣነ ካብ ሓጢኣተይ ነጺሀ እየ ዝብል ሰብ ክብሪ ይሃብ። መጀመርያ ሕድገት ሓጢኣት ረኺበ እየ ዝብል ሰብ ንኣምላኽ ክብሪ ይሃብ እስኪ። እወ፣ ኣብዚኣስ ጥርጥር የብለይን። ሓጢኣተይ ከም እተሓጽበለይን ከም እተሓድገለይን፣ ሕጂ እንተሞትኩ ወራስ መንግስቲ ኣምላኽን ወራስ ኣምላኽን ምዃነይ ኣጸቢቐ እፈልጥ እየ ዝብል ሰብ ንእግዚኣብሔር ክብሪ ይሃቦ። ክብሪ ንኣምላኽ ይኹን። እምበኣር ንስኻትኩም ስምዑ። እቶም ሓጢኣትኩም ከም እተሓድገልኩም ዲግ ኣቢለ ፈልጥ እየ ትብሉ ዘለኹም ሰባት፣ መርገምኩም ከኣ ከም ተብሓቆ እየ፣ ከም ዘየለ ዲግ ኣቢልኩም ማዕሪኡ ፍለጡ። ምኽንያቱ ሓጢኣት ኣብ ዘይብሉ መርገም የለን። መርገም ዝስልጥን ኣብ ሓጢኣተኛ ህይወት እዩ፣ ኣብ ሓጥእ ህይወት እዩ። መርገም ዝገዝእ ሓጢኣት ኣብ ዘለዎ ባይታ እዩ። ባይታ ሓጢኣት ፈሪሱ እዩ እንተ ደኣ ኢልና፣ መርገም ዓንዩ እዩ ምስኡ ኣብ ተዛማዲ ግዜ። ምኽንያቱ መርገም ንሓጢኣት ክቐጽዕ ዝመጽእ ፍረ ወይ ከዓ ውጽኢት እዩ። ክርስቶስ ኣብ ክንዲ ሓጥእ ሰብ ስለ ዝሞተ፣ ዕዳ ሓጢኣተይ ስለ ዝኸፈሎ፣ ሕድገት ሓጢኣት ስለ ዝረኸብኩ፣ ብምኽንያት ሕድገት ሓጢኣት ምስ ኣቦ ስለ ተዓረቕኩ፣ ኣነ መርገም የብለይን። የሱስ ክርስቶስ ጎይታ እዩ። ብክርስቶስ ምስ ኣቦ ስለ ተዓረቕካ ንስኻ መርገም የብልካን። ብክርስቶስ የሱስ ምስ ኣቦ ስለ ተዓረቕኪ ንኣኺ መርገም የብልክን። መርገም ካብ ዘይሃለወካ፣ መርገም ካብ ዘይሃለወኪ ሽምካ ተቐይሩ ኣሎ። ርጉም ይኸውን ዝብል ዝነበረ ተገልቢጡ እንታይ ኮይኑ? ብሩኽ። የሱስ ይመስገን። የሱስ ናብቲ ቤት ማእሰርቲ ክኣቱ ከሎ ኢለኩም እምበኣር ክጅምር ከለኹ፣ ባርባን ክኣቱ ከሎ ባርባን ኮይኑ፣ ርጉም ኮይኑ ኣትዩ፣ መርገም ዘለዎ ከዓ ኣብ መስቀል ይስቀል ነይሩ። ኣብ መስቀል ከይተሰቕለ፣ ሊተራሊ ከም ዘለዎ ቃል ንቃሉ ብምኽንያት ዓማፂ ምዃኑ ከምቶም ከተርቲ ኣብ መስቀል ክስቀል እዩ ተፈሪዱ ነይሩ። ባርባን መዓልቲ ይፅበ ነይሩ ጥራይ። እታ መስቀል ከይተሰቕላ ወሪዱላ ብናፃ ናብ ከተማ ክመላለስን ክንቀሳቐስን ነፃ ኮይኑ ክወፅእ ዝኸኣለ ርጉም ስለ ዝኾነ ኣይኮነን። ኣብ ቀጻሊ ዛጊት ርጉም ስለ ዘይነበረ፣ ስለ እተቐየረ ሽሙ እዩ። ብሩኽ ዝብል ሽም ስለ ዝወረሰ፣ ብሩኽ ኣብ መስቀል ኣይስቀልን እዩ። የሱስ ክርስቶስ ብሩኽ ወዲ ኣምላኽ እዩ። ኣብ መስቀል ክስቀል ኣይግብኦን እዩ። ጻድቕ እዩ፣ ከምቲ ጲላጦስ ዝበሎ፣ ክስቀል ኣይግብኦን እዩ። ሓጢኣት ኣይረኸብኩሉን ኢሉ ጲላጦስ ከም ዝመስከረሉ፣ ሓጢኣት ዘይብሉ ኣብ መስቀል ክስቀል ኣይግብኦን እዩ። እሞ ንምንታይ ደኣ ተሰቒሉ? ናይ ባርባን መንነት ወሲዱ፣ ንሱ ባርባን ኮይኑ፣ ባርባን ድማ ክርስቶስ ኮይኑ፣ እቲ ብሩኽ ክርስቶስ ወዲ ኣምላኽ እዩ። ሃለሉያ። ስለዚ ባርባን ናጻ መታን ክኸውን ባርባን ብሩኽ ኮይኑ፣ ክርስቶስ የሱስ ህይወቱ ሂብዎ፣ ኣልቢስዎ። ገላትያ 3:27፣ ብክርስቶስ ተጠመቕኩም ዘበልኩም ንክርስቶስ ለበስክምዎ። ስለዚ ንስኻ፣ ንስኺ፣ ኣነ ክርስቶስ ለቢስና ካብቲ ቤት ማእሰርቲ ክንወፅእ ዝኸኣልናሉ ምኽንያት ክርስቶስ ስለ ዝለበስና እዩ። ካብ ማእሰርቲ ሞትን ዝጽበየና ዝነበረ መስቀል ስቓይን ነጻ ክንከውን ዝገበረና ንክርስቶስ የሱስ ስለ ዝለበስና እዩ። ስለዚ ክርስቶስ ምስ ለበሰ ባርባን ብሩኽ ኮይኑ ክወፅእ ዕድል ረኺቡ። ሃለሉያ። ባርባን መን እዩ? ንስኻ። ባርባን መን እዩ? ንስኺ። ባርባን መን እዩ? ኣነ። እቶም ብክርስቶስ ሓርነት ዝረኸብና፣ መርገም እተፋሕቆልና፣ ሓጢኣት ተደምሰሰልና፣ ምስ ኣቦ ብሞቱ እተዓረቕና፣ ውሉድ ኣምላኽ ናይ ምዃን ዕድል ዝረኸብና ሰባት ንሕና። ባርባን ነጻ ወፂኡ። ኣብ ከተማ ክሪኦ ከሎ ሰብ ባርባን ኣይበሎን። ክሪኦ ከሎ ናይ ባርባን ክዳን የብሉን። ክሪኦ ከሎ ናይ ዓማፂ መንነት ስኢኑሉ። ክሪኦ ከሎ ናይቲ መባዓዲ ከተማ ምዃን ነገር ስኢኑሉ። ክወፅ ምስ ወፀ ካብ ቤት ማእሰርቲ ከተማ ዘየባዓድ ሰብ ኮይኑ፣ ምስ ሰብ ዝነብር ሰላማዊ ሰብ ኮይኑ። ምኽንያቱ ናይቲ ብሩኽ ኣምላኽ ናይ ኢየሱስ ክርስቶስ መንነት ለቢሱ ስለ ዝወፀ። ስለዚ ብክርስቶስ ድሒንካ ዲኻ? ለውጢ ህይወት ኣብቲ ቤት ማእሰርቲ ተኻይዱ እዩ። ንሱ ክንዳይ ኣብ ማእሰርቲ ክኣቱ፣ ኣነ ናጻ ክወፅእ፣ ኣነ ንሱ ኮይኑ ክወፅእ፣ ንሱ ኣነ ኮይኑ ክስቀል ተቐያይርና። ክርስቶስ ክስቀል ምኽንያቱ ንሱ ኣነ ስለ ዝኾነ፣ ንኣይ መንነተይ ስለ ዝወሰደ፣ እቲ ኣባይ ዝነበረ ነገር ኩሉ ሓጢኣትን መርገምን ስለ ዝወሰዶ፣ ስለ እተቐያየርና፣ ንመርገመይ ኣብ መስቀል ተሰቒሉ፣ ሒዝዎ ተሰቒሉ። ኢየሱስ ክርስቶስ ኣብ መስቀል ከም እተሰቕለ ትኣምኑ ዲኹም? ቀሊል ሕቶ። እቲ መልሲ እወ እዩ። ኢየሱስ ክርስቶስ ኣብ መስቀል ተሰቒሉ ከም ዝሞተ ትኣምኑ ዲኹም? ቀሊል ሕቶ። እቲ መልሲ እወ እዩ። ንምንታይ ተሰቒሉ ዝብል ሕቶ ሕጂ መልሽዎ። ኣብ መስቀል ክስቀል ዝገበሮ ምኽንያት ክሳብ ሕጂ ክዛረበሉ ዝጸናሕኩ ተረዲእኩም እንተ ደኣ ኮይኑ እንታይ እዩ ነይሩ? ንምንታይ ተሰቒሉ? ንምንታይ እዩ ተሰቒሉ ኢየሱስ ክርስቶስ ኣብ መስቀል? ከም እተሰቐለ፣ ከም ዝሞተ ኣሚንኩም ኣለኹም፣ ግን ንምንታይ ተሰቒሉ? ብምንታይ ምኽንያት ተሰቒሉ? የሱስ ኣብ መስቀል እተሰቕለሉ ሓጺር መልሲ ርጉም ስለ ዝኾነ እዩ፣ ወይ ከኣ መርገም ስለ እተቖጽረ እዩ። ኣብ መስቀል ዝስቀል ርጉም እዩ ተጻሒፉ ኣሎ እዩ ዝብለና ገላትያ ምዕራፍ 3። ገንጽሉ መጽሓፍ ቅዱስኩም። ፍቕዲ 13ን 14። ንሕና ይብል፣ ነቲ ተስፋ መንፈስ ብእምነት ክንቅበሎ፣ እቲ በረኸት ኣብርሃም እውን ብየሱስ ክርስቶስ ነህዛብ ምእንቲ ክኸውንሲ፣ ኣብ ዕንጸይቲ ዝስቀል ዘበለ ርጉም እዩ ተጻሒፉ ኣሎ እሞ፣ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና። ስለዚ የሱስ ኣብ መስቀል ተሰቕለሉ ምኽንያት ከምቲ ዝበልኩሞ ምእንቲ ሓጢኣተይ፣ ስለ ሓጢኣተይ፣ ንምድሓነይ፣ ካልእ ኩሉ ሓቂ እዩ። ክንብላ ዘይንደፍራ ብዙሕ ግዜ ግን እዚኣ እያ። የሱስ ክርስቶስ ኣብ መስቀል ተሰቕለ ርጉም ኮይኑ ስለ ተረኸበ እዩ፣ ወይ ከዓ ስለ እተቖጽረ፣ መርገም ስለ እተቖጽረ እዩ። ምኽንያቱ ኣብ መስቀል ዝስቀል ርጉም ሰብ ጥራሕ እዩ። ከመይ ዝመሰለ እዩ ርጉም? ነቲ ሕጊ ዘፍረሰ፣ ሕጊ መንግስቲ፣ ሕጊ ሃይማኖት ዘፍረሰ፣ ናይ መወዳእታ መቕጻዕቱ ዓማጺ ከታሪ ዝኾነ ኣብ መስቀል ይስቀል። ምስ ዓመጽቲ ተቖጽረ ዝብል ጽሑፍ መታን ክፍጸም ኣብ መስቀል ተሰቒሉ። ርጉም ዝብል ቃል መታን ክፍጸም ኣብ መስቀል ተሰቒሉ። ስለዚ ኣብ መስቀል ተሰቒሉ ክንብል ከለና መን እዩ መስቀል ተሰቒሉ? ክርስቶስ። እንታይ ስለ ዝኾነ? መርገም ስለ ዝኾነ። እሞ ኣብ መስቀል ተሰቕለ መን እዩ? መርገመይ። ክርስቶስ ባዕሉ ብሩኽ እዩ። ኣብ ክንዳይ ግን መርገም ተቖጺሩ ስለ ተሰቕለለይ፣ የሱስ ተሰቒሉ ክብል ከለኹ መርገም ተሰቒሉ እየ ዝብል ዘለኹ። ምስ ዓመጽቲ ተቖጽረ ተባሂሉ ተጻሒፉ ስለ ዘሎ፣ ምስ ዓመጽቲ ተቖጺሩ፣ ምስ ከተርቲ ተቖጺሩ ስለ ተሰቕለ፣ ንዓያ ንዓማጺ ዓመጻይ ኣብ መስቀል ሰቒልዎ። ምኽንያቱ ገና ዓመጽቲ ከልና ስለ ዝብል፣ ገና ሓጥኣን ከልና ምእንታና ሞተ ስለ ዝብል ሮሜ 5ይ ምዕራፍ። ስለዚ እምበኣር ኣነ ዓማጺ ስለ ዝነበርኩ ዓመጻይ ኣብ መስቀል ተሰቒሉ። ኣነ ሓጥእ ስለ ዝነበርኩ ሓጢኣተይ ኣብ መስቀል ተሰቒሉ። ኣነ ርጉም ስለ ዝነበርኩ መርገመይ ኣብ መስቀል ተሰቒሉ። ክርስቶስ ኣብ መስቀል ሞይቱ ድዩ? እወ። ካልኦት ኣብ መስቀል ከይሞቱ እዮም ሰይሮም ዘውርድዎም ነይሮም። ክርስቶስ ግን ኣብ መስቀል ሞይቱ ተፈጸመ ኢሉ ኣዊጁ ነፍሱ ወጸት ይብለና መጽሓፍ ቅዱስ ኣብ መስቀል ከሎ። ስለዚ እቲ ኣብ መስቀል ተሰቕለ እንታይ እዩ? ዓመጻ። ኣብ መስቀል ተሰቕለ እንታይ እዩ? ሓጢኣት። ኣብ መስቀል ተሰቕለ እንታይ እዩ? መርገም። እሞ ኣብ መስቀል ክርስቶስ ሞይቱ ድዩ? እወ። ስለዚ እዞም ሰለስተ ዝበልናዮም ሞይቶም ኣለዉ። እንታይ እንታይ? ዓመጻ፣ ሓጢኣት፣ መርገም ኣብ መስቀል ተሰቒሎም ምስ በልና ኣይንውድእን፣ ሞይቶም ንብል። ክርስቶስ ካብ መስቀል ምስ ሞተ እንታይ ገይሮሞ? ኣውሪዶምዎ። ኣውሪዶም ከ እንታይ ገይሮሞ? ቀበርዎ። ስለዚ እቲ ተሰቕለ የሱስ ክርስቶስ ምእንቲ ሓጢኣተይ፣ ምእንቲ ዓመጻይን መርገመይን ተሰቒሉ፣ እቲ ዝሞተ የሱስ ክርስቶስ ድማ ንሓጢኣተይ፣ ንዓመጻይ፣ ንመርገም ኣብ መስቀል ሰቒሉ ሞይቱ፣ ቀቲልዎ። ንመርገመይ ቀቲልዎ። መን? የሱስ ክርስቶስ። ንመርገመይ ቀቲልዎ፣ ንዓመጻይ ቀቲልዎ፣ ንሓጢኣተይ ቀቲልዎ። መን? የሱስ ክርስቶስ። ደሓርከ ሒዝዎ ኸዓ ቀቢርዎ። ስለዚ ዓመጻይ፣ ሓጢኣተይ፣ መርገመይ ሞይቱ። ዓመጻይ፣ ሓጢኣተይ፣ መርገመይ ተቐቢሩ። ሃሌሉያ። ክርስቶስ ተሲኡ ካብ መስቀል፣ ካብ መቓብር፣ እወ፣ ኣብ ሳልሳይ መዓልቲ ተንሲኡ። ክትስእ ከሎ ከምቲ ዝሞቶ ምስ ቁስሉ፣ ምስ ሕማሙ፣ ምስ ስቓዩ፣ ኣብ ኢድ ሓጥኣን ከም ዝወድቕ፣ ብሓጥኣን ከም ዝኽሰስ፣ ከም ዝተሓዝ ኮይኑ ድዩ? ኣይፋሉን። ብኽብሪ ብናይ ትንሳኤ ሓይሊ ተንሲኡ። ሞት ተቐብረ ዘበለ ኩሉ ሕጂ ንዕኡ ቀቢሩ ካልእ ህይወት ሒዙ እዩ ተሲኡ። ካልእ ህይወት ሒዙ ክትስእ ከሎ ብስእሊ ከተርእየና ትኽእል ዶ? እወ ርእየኩም። በየናይ ስእሊ? ብራእይ ዮሃንስ ምዕራፍ 1። ክርስቶስ የሱስ ኣብ መስቀል መቓብር፣ ኣብ መቓብር ደኣ፣ ኣብ መስቀል ቀቲሉ ኣብ መቓብር ድማ ምስ ቀበሮ ንመን? ነቲ ኣረጊት መንነተይ። ደሓር ክትስእ ከሎ ግና ነቲ ናይ ቀደም ኣረጊት መንነተይ ንመርገምን ንዓመጻን ሒዝዎ ኣይተስአን። ራእይ ዮሃንስ መጽሓፍ ቅዱስኩም ምዕራፍ 1 ገንጽሉ። ካብ ፍቕዲ 12 ክነበልኩም እየ። ነቲ ዝዛረበኒ ዘሎ ድምጺ ክርኢ ኸዓ ግልጽ በልኩ። ግልጽ ምስ በልኩ እውን ሸውዓተ ቀወምቲ ቀንዴል ወርቂ ረኤኹ። ኣብ ማእከል እቶም ሸውዓተ ቀወምቲ ቀንዴል ከኣ ክሳዕ እግሩ እተኸድነ። ረኣዩ፣ ክስቀል ከሎ እንታይ ኮይኑ ተሰቒሉ ኢለኩም ነይረ? ጥራዩ ኮይኑ። ንኣዳም ክሰቅል ስለ ዝነበሮ። ነቲ ኣብ ገነት ዝሓጠ ኣዳም ክሰቅል ስለ ዝነበሮ፣ ኣዳም ጥራዩ ኣብ ገነት ከም ዝኾነ፣ ክርስቶስ ኣብ መስቀል ድማ ጥራዩ ተሰቒሉ። እቲ ካብ ምዉታት ተንስአ የሱስ ክርስቶስ ግን፣ እቲ ጥራዩ ተሰቕለ የሱስ ክርስቶስ፣ ኣብ መቓብር ክቕበር ከሎ ገኒዞም እኳ ይቕበርዎ ደኣ እምበር፣ ክትስእ ከሎ ግን መግነዝ ተኸዲኑ ወይ ድማ ከምቲ ዝነበሮ ጥራዩ ተኸዲኑ፣ ጥራይ ነፍሱ ኣይኮነን ወጺኡ። እንታይ ደኣ? ረኣዩ መጽሓፍ ቅዱስ፣ ካብ ምዉታት ምስ ተንስአ፣ ሓደ፣ ኣብ ማእከል ሸውዓተ ቀወምቲ ቀንዴል። ሃሌሉያ። ዝመላለስ፣ ክሳዕ እግሩ እተኸድነ፣ ብቕናት ወርቂ ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ረኤኹ። መመላለሲኡ መቓብር ኣይኮነን፣ መመላለሲኡ ጎልጎታ ኣይኮነን፣ ኣብ ስፍራ እዚ ቀራንዮ ኣይኮነን፣ ቤት መስቀልቲ ወይ ድማ ዓመፅቲ ዝስቀልሉ ስፍራ ቀራናን ቀረንቀራ ርእሲ ዝበሃል ቦታ ኣይኮነን ሕጂ ዝመላለስ። ካብዚ ወፂኡ እዩ። ሃሌሉያ። ኣብ መቓብር ኣይኮነን ዝመላለስ፣ ካብኡ ወፂኡ እዩ። ኣትን ኣንስቲ ኢልወን እቲ መልኣኽ እግዚኣብሔር፣ ንምንታይ ነቲ ህያው ኣብ ማእከል ምዉታት ትደልዮ ኣለኽን? ንሱ ተንሲኡ እዩ፣ ኣብዚ የልቦን። ሃሌሉያ። እቲ ዝተንስአ ኢየሱስ ክርስቶስ ኣብ ማእከል ምዉታት ኣይትድለይዎ። ንሱ ኣብ ማእከል ቶም ዕሩቓት ኣይትድለይዎ። ኣብ ማእከል ዓመፅቲ ኣይትድለይዎ። ክስቀል ከሎ ምስ ዓመፅቲ ተቖፂሩ ኣብ ማእከል ዓመፅቲ ነይሩ። ክመውት ከሎ ኣብ ማእከል ምዉታት ተቐቢሩ፣ ማእከል ምዉታት ነይሩ። ክትስእ ከሎ ግን ኣብኡ የለን። ሃሌሉያ። ኣብኡ የለን። የሱስ መድሓኒየይ ኣብ መቓብር የለን። የሱስ መድሓኒየይ ኣብ መስቀል የለን። የሱስ መድሓኒየይ ኣብ ማእከል ዓመፅቲ የለን። ዓመፃይ ስለ ተወደአ ሕጂ ማእከል ዓመፅቲ ዝነብር ኣይኮነን። ንሱ ኣብ የማን ዝፋን ዝቕመጥ እዩ። ሕጂ ኣብተን ሸውዓተ ቀወምቲ ቀንዴል ዝመላለስ፣ ቀንዴል ወርቂ ዝመላለስ። ሃሌሉያ። ኣታ ክብሪ ንእግዚኣብሔር ይኹን። ሃሌሉያ ብለኩም ኣለኹ። ስብሓት ንዘለኣለም ንስሙ ይኹን። ነቲ ዝሞተ ካብ ሙታት ከዓ ዝተንስአ የሱስ ክርስቶስ ክብርን ምስጋናን ይግብኦ እዩ። ዮሃንስ ግልጽ ምስ በልኩ እዩ ዝብል። ሃሌሉያ። ናበይ ገጹ ግልጽ ምስ በለ? ናብቲ ዝተንስአ ክርስቶስ የሱስ ገጹ ግልጽ ምስ በለ። ካብቲ ዝሞተ የሱስ፣ ካብቲ ኣብ ማእከል ዓመፅ ዝነበረን ኣብ ማእከል መቓብር ዝሓደረን የሱስ ክርስቶስ ዓይኑ ኣልዕል ኣቢሉ ናብቲ ዝተንስአ የሱስ ክርስቶስ ግልጽ ምስ በለ፣ ኣብ ማእከል ሸውዓተ ቀወምቲ ቀንዴል ወርቂ ርእይዎ። ኣብ ማእከል ቀወምቲ ቀንዴል ወርቂ ኣብ ማሕበሩ ዝመላለስ፣ ሃሌሉያ፣ የሱስ ክርስቶስ። ክሳዕ እግሩ ከዓ እተኸድነ፣ ዕርቃን ዝበሃል ዘይረኣዮ ዝለበሰ፣ ብቕናት ወርቂ ድማ ክሳዕ ኣፍ ልቡ እተዓጥቀ ኮይኑ ርእይዎ። ርእሱን ጸጉሩን ጻዕዳ ከም ጸምሪ። ሃሌሉያ። ርእሱን ጸጉሩን ጻዕዳ ከም ጸምሪ፣ ጻዕዳ ከዓ ከም ኣስሓይታ፣ ኣዒንቱ ሃላልቲ ሓዊ፣ ኣእጋሩ ኣብ ሓጎዶ ከም ዝረሰነ ዘንጸባርቕ ኣስራዚ ሊባኖስ ዝመስላ፣ ድምፁ ከም ደሃይ ብዙሕ ማያት ዝኾነ ኢየሱስ ይርእዩ። ኣብ የማናይ ኢዱ ድማ ሸውዓተ ከዋኽብቲ ዘለዎ፣ ካብ ኣፉ ከዓ ክልተ ዝኣፉ በሊሕ ሰይፊ ዝወፅእ፣ ትርኢቱ ድማ ከምታ ብሓይሊ እትበርህ ፀሓይ ዝኾነ ሰብ ምስ ረኣዮ ቅድሚኡ ከም ሙት ኮይኑ ክቁፀር ክሳዕ ዝኽእል፣ ትንፋስ ክሳዕ ዘይረኽቦ ዝወድቀሉ ጎይታ ይርእዩ። ኢየሱስ ይመስገን። ትርእይዎ ኣለኹም መድሓኒየይ፣ ትርእይዎ ኣለኹም መድሓኒኹም። ስሙ ንዘለኣለም ብሩኽ ይኹን። እዚ እዩ እቲ እተበጀወና። እምበኣር ኢየሱስ ክርስቶስ እየ ዝብል ዘለኹ። ኣብ መስቀል ለውጢ መንነት ኣምጺኡ። እቲ እተሰቕለ ኢየሱስ ክርስቶስ ንመንነተይ ሽዑ ለዊጥዎ። ክስቀል ከሎ ክዳኑ ካብቲ መስቀል ናባይ ወዲቑለይ። ምስ ጽድቁ ክስቀል ስለ ዘይብሉ፣ ክስቀል ዝግብኦ መርገመይ ስለ ዝነበረ፣ መርገመይ ወሲዱ፣ ሓጢኣተይ ወሲዱ፣ እግዚኣብሔር ኣቦ ኣብ ልዕሊ ወዱ ስለ ዝጸዓኖ፣ እቲ ኣብ ዝባኑ ተጻዕነን ኣብ ዝባኑ ኮይኑ እተገርፈ መርገመይን ሓጢኣተይን ዓመፃይን ብምሉኡ ተገሪፉ ተኸትኪቱ፣ ኩሉ ነገሩ ምስ ተወደየ ኣብቲ መስቀል ይሰቐል። ክስቀል ዝግብኦ ርጉም ስለ ዝነበረ ኣነ እየ ተሰቒለ፣ መርገመይ ተሰቒሉ። ንኣይ ሒዙ እዩ ተሰቒሉ ክርስቶስ የሱስ። ክትስእ ከለኸ ንኣይ ኣተስዩኒ። ስለዚ ክርስቶስ ክስቀል ከሎ መርገመይ ኮይኑ ካብ ተሰቕለ፣ ክትስእ ከሎ ከዓ ጽድቀይ ኮይኑ ተስዩ። እቲ ዘጌጸ፣ እቲ ዝጸበቐ፣ እቲ ዝኸበረ የሱስ ብስእሉ ኣብ ራእይ ዮሃንስ ክንሪኦ ከም ዝጸናሕና ምዕራፍ 1 ንሱ ናተይ መንነት እዩ። ሕጂ ኢየሱስ ክርስቶስ ዝመላለሰሉ ሸውዓተ ቀወሚ ቀንዴል ተባሂሉ ዘሎ፣ ቀንዴል ወርቂ ተባሂሉ ዘሎ ማሕበራት እየን። እተን ሸውዓተ ማሕበራት ኣብ እስያ ዝነበራ። ስለዚ ማሕበሩ ክርስቶስ ዝመላለሰላ ቀዋሚ ቀንዴል ወርቂ ተባሂላ ኣላ። ጥራዩ ዝነበረ ሰብሲ ቀዋሚ ቀንዴል ወርቂ ተባሂሉ። ንስኻ፣ ንስኺ፣ ኣነ። መርገም ዝነበረ ሰብሲ ቀዋሚ ቀንዴል ወርቂ ተባሂሉ። ክርስቶስ ዝመላለሰሉ ህዝቡ፣ ጥሪቱ፣ ገንዘቡ ዝገበሮ። ሃሌሉያ። መርገም እተወገደሉ፣ ሓጢኣት እተኣልየሉ፣ ብጽድቁ ጽድቂ ዝወረሰ፣ ጽድቂ ዝለበሰ፣ ናብ ቀዋሚ ቀንዴል መመላለስ ክብሩ ክኸውን እተቐየረ ህዝቢ ኣምላኽ እዩ። እግዚኣብሔር ስሙ ንዘለኣለም እተመስገነ ይኹን። ስለዚ ብሕድገት ሓጢኣት መርገምካ ተኣልዩ እተሓጸብካ ሰብ ኢኻ ሓወይ፣ ሓብተይ ድማ። ሕድገት ሓጢኣት መንነትካ ዝቐየረልካ፣ ርጉም ዝነበርካ ሕጂ ግን ብሩኽ ዝኾንካ ሰብ ኢኻ። እታ ባጤራ ሕጊ፣ እተን ክልተ ገጻ ድማ፣ ናይታ ባጤራ ክልተ ገጽ ድማ ሓጢኣትን መርገምን ነይረን። ሕጂ እታ ባጤራ ተቐይራ ጠቕላላ። እታ ሕጊ ትበሃል ብዘይ ሕጊ ክጸድቕ ኣይክእልን እዩ ሰብ ትብል ዝነበረት ተቐይራ ጠቕላላ። እዛ ባጤራ ምስ ተቐየረት ክልተ ገጻ ሓጢኣትን መርገምን ዝበሃሉ ክቕየሩ ባህርያዊ እዩ። ሙሉእ ባጤራ ቀይሩ እግዚኣብሔር። ሕጊ ዝነበረ ጸጋ ብዝብል ተቐይሩ። ሙሴ ሕጊ ሒዙ መጺኡ። እቲ ሕጊ ድማ ሓይሊ ሓጢኣት ኮይኑ ኣብ ሓጢኣት ዓጺና ርጉማት ኮይንና ኣብ መርገም ድሕሪኡ ኸዓ ናብ ሞትን ሲኦልን እንጓረት ሰባት ገይሩና ጸኒሑ። ጅግና ኣምላኽ ባጤራ ቀይሩ እየ ዝብል ዘለኹ። እቲ ሕጊ ዝነበረት ሕጂ ብምንታይ ትቕየር? ሃሌሉያ። ብጸጋ። እታ ሕጊ ብጸጋ ምስ ተቐየረት ሓጢኣት ብምንታይ ይቕየር? ጽድቂ። መርገም ብምንታይ ይቕየር? በረኸት። ሃሌሉያ። ሞት ብምንታይ ይቕየር? ብህይወት። ሲኦል ብምንታይ ይቕየር? ብመንግስቲ ኣምላኽ። ሃሌሉያ። ሃሌሉያ። በቃ ባጤራ ምስ ተቐየረ ነገር ተቐይሩ። ስብሓት ንኣምላኽ ይኹን። ኣበይ ኣለኻ ሕጂ? ኣብቲ ቀዳማይ ብሉይ ባጤራ ዶ? ኣብቲ ካልኣይ ሓድሽ ባጤራ? እቲ ሓድሽ ባጤራ ጸጋ እዩ። ብጸጋኡ ብኸምኡ ይጸድቁ። ሃሌሉያ። ጸጋ ምስ መጸ ጽድቂ መጺኡ። ብምእማን ኢየሱስ ክርስቶስ ብኸምኡ ብጸጋ ይጸድቁ። ስለዚ ሓጢኣት ተኣልዩ ጽድቂ መጺኡ። ጽድቂ ኣብ ዝነገሰሉ ህይወት እንታይ ኣሎ? ኣታ ብሩኽ፣ ኣታ ብሩኽ፣ ኣታ ብሩኽ፣ ኣታ ብሩኽ፣ ኣቲ ብርኽቲ፣ ኣቲ ብርኽቲ፣ ኣቲ ብርኽቲ። እንታይ ኣሎ? ጽድቂ ኣብ ዝገዝኣሉ ዓለም በረኸት እዩ ዘሎ እምበር መርገም የለን። ብክርስቶስ ጸዲቕካ ዲኻ? ብዓውታ እስኪ መልሸለይ። ብክርስቶስ የሱስ ጸዲቕኪ ዲኺ? መልስኻ መልስኺ እወ እንተ ደኣ ኮይኑ፣ ጽድቂ ኣብ ዝገዝኣሉ ህይወት መርገም የልቦን። ጻድቕ ብሩኽ ደኣ እምበር ጻድቕ ርጉም የለን። ሓጥእ እዩ ርጉም። እሱ ቀደም ዝነበርክዎ መንነተይ እዩ። ሓጢኣት ኣብ ዝገበርኩሉን ኣብ ሓጢኣት ኣብ ዝነበርኩሉን ዓለም ክነብር ከለኹ፣ ኣብቲ ሓጥእ ዓለም ክነብር ከለኹ ርጉም ነይረ። ጥርጥር የብሉን። ክርስቶስ ካብ ዕዳጋ መርገም መታን ከውፅኣኒ ዕዳ ሓጢኣት ከፊሉ። ዕዳ ሓጢኣት ምስ ተኸፈለ ካብ ዕዳጋ መርገም ናፃ ወፅየ፣ ተዓዲገ። እንታይ መታን ክወርስ? ገላትያ ምዕራፍ 3፣ በረኸት ኣብርሃም መታን ክወርስ። ስለዚ ካብ መርገም እተዓደጉ በረኸት ይወርሱ። ሓጢኣቶም እተሰረየሎም ጽድቂ ይለብሱ። ስለዚ ጽድቂ ኣብ ዘለወሉ በረኸት ኣሎ። ጽድቅን በረኸትን ኣብ ዝነገስሉ ዓለምን ህይወትን ድማ ህይወትን ትርፉን ኣሎ። ሃሌሉያ፣ ሃሌሉያ፣ ሃሌሉያ። ስለዚ ባጤራ ተቐይሩ። ባጤራ ሕጊ ነይሩ፣ ሕጂ ግን ባጤራ ጸጋ መጺኡ። ባጤራ ናብ ጸጋ ምስ ተቐየረ፣ ጸጋ እንታይ ኣምጺኡ? ምጽዳቕ ኣምጺኡ። ብእምነት ምጽዳቕ። ጽድቂኸ እንታይ ሂብዎ ንሰብ? በረኸት፣ ብሩኽ ገይርዎ። እቲ ብሩኽ እምበኣር እንታይ ይወርስ? ህይወት። እቲ ህይወት ዝወረሰ ድማ መንግስቲ ኣላቶ። የሱስ ይመስገን። ሃሌሉያ። ስለዚ እታ ስእሊ ካልኣይ ልክዕ ከምኣ ስኢልኩም ምስ ኩሉ ቀስታ እዘን ዝበልክወን ሓሳባት ኣትውላ፣ ቀይርወን። የሱስ ይመስገን። ድሕረ ባይትአን ጸሊም ዝነበረ ቀይርዎ ናብ ሰማያዊ። መለኮትነት የመልክት። ብግቡእ ሰኣልዎ። ኣብ ዝቕጽል ብዛዕባኡ ደጊምና ክንዛረብ ኢና። ንሕጂ ኣብዚ ክኣኽለና እዩ። የሱስ ክርስቶስ ጎይታ እዩ። ስብሓት ንዘለኣለም ንስሙ ይኹን። ንስኻትኩም ብክርስቶስ ጽድቂ ኣምላኽ ዝወረሱ ጻድቃን ኢኹም። ብደም የሱስ ክርስቶስ ዝተቐደሱ ቅዱሳን ኢኹም። ስለ ዝኾንኩም ከኣ ብሩኻት ኢኹም። ብክርስቶስ ስለ ዝጸደቕኩምን ስለ እተቐደስኩምን፣ ብሰብነት ስጋኡ ተቐዲስኩም፣ ብሞቱ ዕዳ ሓጢኣትን ሞትን ተኸፍለልኩም ናጻ ዝወጻኹም ቅዱሳንን ጻድቃንን ስለ ዝኾንኩም ብሩኻት ኢኹም እምበር ርጉማት ኣይኮንኩምን። ቅዱስ ጻድቕ ርጉም የለን። ቅዱስ ጻድቕ ብሩኽ እዩ። ሓጥእን ርኹስን ርጉም። ስለዚ ሓጢኣት ካብ ማእኸል ስለ እተወገደ፣ ጽድቂ ኣምላኽ ስለ ዝለበስካ፣ ርኽሰት ካብ ማእኸል ስለ ዝተወገደ፣ ብደም የሱስን ብሰብነት ስጋኡን ስለ እተቐደስካ ንስኻ ብሩኽ ኢኻ። በረኸት ዝወረስካ ብሩኽ ኢኻ። ንስኺ ድማ ስለ ዝጸደቕካን ብሩኽ ስለ ዝኾንካን ኣባኻ ሞት ኣይስልጥንን እዩ። ካብ ዕዳጋ ሞት ዝዓደገካ የሱስ ክርስቶስ ህይወት ምስ ተረፉ ክትወርስ ስለ ዝመጸልካ ህይወት ኣውሪሱካ እዩ። ስለዚ ህይወትን ትርፉን ዝወረስካ ሰብ ኢኻ። ጻድቕን ቅዱስን ብሩኽን ሰብ ህይወት እምበር ሞት ኣብኡ ይገዝእን እዩ። ህይወት እምበር ሞት ኣባኻ ዘይገዝእ ስለ ዝኾነ ወራሲ መንግስቲ ኣምላኽ ኢኻ እምበር ቦታኻ ሲኦል ኣይኮነን። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ንስኻትኩም ብሩኻት ኢኹም። ንበረኸት ትኩኑ።